ሃሌሉያ፣ ሃሌሉያ። ሱቕ ኢልካ ከምኡ ኢልካ ዝመጽእ ኣይኮነን ቤት ኣምላኽ። ሱቕ ኢልካ ከምኡ ኢልካ ብድድ ኢልካ ተላዒልካ ዝመጽእ ኣይኮነን። ሃሌሉያ፣ ሃሌሉያ። ንእግዚኣብሔር ዝስዋእ ነገር ሒዝካ ኢኻ ትመጽእ። ንእግዚኣብሔር ዝቐርብ ነገር ሒዝካ ኢኻ ትመጽእ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና፣ ንባርኸካ ኣለና ጎይታ፣ ልዕል ነብለካ ኣለና። ኩሉ ግዜ ንስምካ ንባርኾ ኣለና፣ ኩሉ ግዜ ንስምካ ነዕብዮ ኣለና ጎይታ። ብንግሆ ብምሸት፣ ብለይቲ ብቐትሪ፣ ብጸሓይ ብቑሪ፣ ኣብ ዝተፈላለየ ግዜ እግዚኣብሔር ኣምላኸይ ንስምካ ንእመኖ፣ ንስምካ ነኽብሮ፣ ንስምካ ልዕል ነብሎ ኣለና። ሃሌሉያ፣ ሃሌሉያ። እዚ ልማድና እዩ፣ እዚ ስራሕና እዩ። ሃሌሉያ፣ ሃሌሉያ። ነዚ ኢኻ መዲብካና። ምስጋናኻ ክንነግር ነዚ ኢኻ ጸዊዕካና፣ ነዚ ኢኻ ኣኻኺብካና ጎይታ። ሃሌሉያ፣ ሃሌሉያ። ነመስግነካ ኣለና ጎይታ፣ ንባርኸካ ኣለና እግዚኣብሔር። ሃሌሉያ፣ ሃሌሉያ። ኣብ ቅድሚኡ ስቕ ኣይበሃልን ኣሕዋተይ። ሃሌሉያ። ከናፍርኩም ከፊትኩም ኣኽብርዎ ነዚ ኣምላኽ እዚ። ከናፍርኩም ከፊትኩም የዕብይዎ። ሃሌሉያ። ከናፍርኩም ከፊትኩም ተኣመንዎ። ሃሌሉያ፣ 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 ሃሌሉያ። እግዚኣብሔር ከማኻ ዝበለ የለን ጎይታ፣ ከማኻ ዝበለ የለን ስልጡን፣ ከማኻ ዝበለ ልዑል የለን ጎይታ። ነመስግነካ ኣለና እግዚኣብሔር፣ ንባርኸካ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ ይኹን ኣቦ፣ ክብሪ ንዓኻ ይኹን ብሩኽ መንፈስ ቅዱስ። ሃሌሉያ። ምስጋና ንዓጥነልካ ጎይታ፣ ውዳሴ ንዓጥነልካ እግዚኣብሔር። ሃሌሉያ። ኣምልኾ ኣብ ቅድሜኻ ነቕርብ ጎይታ፣ ስለ ዝግብኣካ እግዚኣብሔር፣ ስለ ዝግብኣካ ጎይታ። ሃሌሉያ፣ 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 ሃሌሉያ። ክብሪ ንዓኻ ይኹን እግዚኣብሔር፣ ክብሪ ንዓኻ ይኹን ኣቦ። ሃሌሉያ። ዝከኣል እንድሕር ደኣ ኮይኑ ኣሕዋተይ፣ ተንሲእኩም እግዚኣብሔር ይመስገን። ኣብ ቅድሚ እቲ ንጉስ ተንሲእካ እዩ ዝምለኽ፣ ኣብ ቅድሚ እቲ ንጉስ። ሃሌሉያ፣ ሃሌሉያ። ንሕና ሰብ ጉዳይ ኢና፣ ንሱ ድማ በዓል ስልጣን እዩ። ሃሌሉያ። ንሱ ብዙፋኑ ኮፍ ክብል፣ ንሕና ድማ ደው ኢልና ከነፍስሰሉ ይግባእ እዩ። እግዚኣብሔር ይመስገን። ሃሌሉያ። ከነቕርበሉ ይግባእ እዩ። ሃሌሉያ፣ ሃሌሉያ፣ ሃሌሉያ። ይሄ ነው ልማዴ፣ ይሄ ነው ስራዬ። ሃሌሉያ፣ ሃሌሉያ። ንዓኻ ምምስጋን ልማደይ እዩ ጎይታ፣ ንዓኻ ምምላኽ ልማደይ እዩ እግዚኣብሔር። ሃሌሉያ። ምስቶም መላእኽትኻ ኮይንና እግዚኣብሔር ምስጋናና ክንዓጥን። ሃሌሉያ። እዚ ስራሕና እዩ። ሃሌሉያ፣ ሃሌሉያ። በምድር እስካለሁባት እስከ ኖርኩባት ዘመኔ የሚገባውን በሙሉ አላጓድልም ከእኔ። በማንኛውም ሁኔታ፣ በማንኛውም ሰዓት ይቀበለኝ እንጂ አልሰለቸኝም መስዋዕት። በማንኛውም ሁኔታ፣ በማንኛውም ሰዓት እሱ ይቀበለኝ እንጂ አላጓድልም መስዋዕት። በማንኛውም ሁኔታ፣ በማንኛውም ሰዓት እሱ ይቀበለኝ እንጂ አልሰለቸኝም መስዋዕት። ለጌታዬ ምስጋናዬ እሰዋለሁ፣ ለንጉሱ ስእለቴን እከፍላለሁ። ይህ ለኔ ስራዬ ነው ልማዴ፣ በወቅቱ ክብርን መስጠት ለውዴ። ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ፣ ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ። በማንኛውም ሰዓት፣ በማንኛውም ሁኔታ እሱን የሚገባውን አላጓድልም ከኔ። ንጌታዬ ምስጋናይ እሰዋለሁ፣ ለንጉሱ ስእለቴን እከፍላለሁ። ይህ ለኔ ስራዬ ነው ልማዴ፣ በወቅቱ ክብርን መስጠት ለውዴ። ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ፣ ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ። ሃሌሉያ፣ ሃሌሉያ፣ ሃሌሉያ። ንዕኡ ንምምስጋን ምቕስቃስ ኣየድልየናን ኣሕዋተይ። ንዕኡ ንምምስጋን፣ ንዕኡ ንምምላኽ፣ ንዕኡ ንምዝማር፣ ንዕኡ ቅኔ ንምቅናይ ምቕስቃስ ኣየድልየናን ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ናይ ልብኹም ኣፍስስሉ። ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ ብሩኽ መንፈስ ቅዱስ። ንባርኸካ ኣለና ጎይታ፣ ነመስግነካ ኣለና ኣቦ። ሃሌሉያ፣ ሃሌሉያ። እሰዋለሁ ለንጉሱ ስእለቴን እከፍላለሁ። ይህ ለኔ ልማዴ ነው ልማዴ፣ በወቅቱ ክብርን መስጠት ለውዴ። ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ፣ ይሄ ነው ልማዴ፣ ክብርን መስጠት ለውዴ። ይሄ ነው ልማዴ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና ብሩኽ ኣምላኽ፣ ንባርኸካ ኣለና። ሃሌሉያ። እስከ ሕጂ ድማ መንፈስ ቅዱስ ጉባኤና ክሓልፎ ክቆጻጸሮ እግዚኣብሔር ይመስገን ንጸሊ። ንዕኡ ዕድል፣ ንዕኡ ቦታ ንሃቦ። እግዚኣብሔር ይመስገን። ሃሌሉያ። ንስኻ ተቆጻጸር፣ ንስኻ ምለኽ ንበሎ። ሃሌሉያ፣ ሃሌሉያ። ብዝግበር ዘበለ ኣገልግሎት፣ ብዝግበር ዘበለ ኩሉ ኣምልኾ እግዚኣብሔር ይመስገን መንፈስ ቅዱስ ክሓልፍ። ሃሌሉያ። መንፈስ ቅዱስ ከበርትዕ፣ መንፈስ ቅዱስ ከጸናንዕ፣ መንፈስ ቅዱስ ከሐይል። ሃሌሉያ፣ ሃሌሉያ፣ ሃሌሉያ። ንዘምር ኣሕዋተይ፣ ንጸሊ ኣሕዋተይ። ሃሌሉያ፣ ሃሌሉያ። መንፈስ ቅዱስ ንስኻ ብምልኣት ነዚ ጉባኤ ክትቆጻጸር ኣለና። እግዚኣብሔር መንፈስ ቅዱስ ብምልኣት ንጉባኤና ንስኻ ክትሓልፍ ጎይታ፣ ንስኻ ክትገዝእ እግዚኣብሔር ኣምላኸይ ንጽሊ ኣለና ብሽም የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኣብዚ ጉባኤ እዚ፣ ኣብዚ ቦታ እዚ ክህሉ ዘይግብኦ ኩሉ ብሽም የሱስ ነቒሉ ለቒቑ ክኸይድ እግዚኣብሔር መንፈስ ቅዱስ። ናትካ ክብሪ በይኑ እግዚኣብሔር ኣቦ፣ ናትካ ክብሪ በይኑ እግዚኣብሔር መንፈስ ቅዱስ ኣብዚ ጉባኤ ክገዝእ። ሃሌሉያ። ተጽዕኖ ዘበለ፣ ክብደት ዘበለ ኩሉ በኢየሱስ ስም ተነቒሉ ይኽድ። እግዚኣብሔር ኣምላኸይ ይጽሊ ኣለኹ ብሽም የሱስ፣ ብሓርነት ከነምልኸካ፣ ብሓርነት ንዓኻ እግዚኣብሔር ኣቦ ክንስውእ። ሃሌሉያ። መንፈስ ቅዱስ ንስኻ ክትቆጻጸር ንጽሊ ኣለና። ኣየራትና ኩሉ ይጽረይ ብሽም የሱስ፣ ብመንፈስካ ይጽረይ። ሃሌሉያ። ኢራባይ ዱንያ ባፕሮቫና ባጋስ፣ ብሽም የሱስ ክርስቶስ እግዚኣብሔር ኣቦ ንስኻ ክትሓልፍ፣ ንስኻ ክትቆጻጸር ጎይታ ንጽሊ ኣለና። ሃሌሉያ፣ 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 ሃሌሉያ። ንስኻ ስራሕካ ክትሰርሕ፣ ንስኻ እንዳሓለፍካ እግዚኣብሔር ኣቦ ክትፍውስ፣ ክትዝንን፣ ከተበርትዕ፣ ከተጸናንዕ ጎይታ ብሽም የሱስ ክርስቶስ ንጽሊ ኣለና እግዚኣብሔር ኣቦ። ሃሌሉያ። እዚ ጉባኤ እዚ ፍሉይ ጉባኤ እዩ። እስኻ ስለ ዘለኻ እግዚኣብሔር መንፈስ ቅዱስ ዝተፈለየ ጉባኤ እዩ። ሃሌሉያ። ዝኸበረ ጉባኤ እዩ። ሃሌሉያ፣ ሃሌሉያ፣ ሃሌሉያ። ነዚ መኣዲ እዚ ዘይፈትዉ ኩሎም ብሽም የሱስ ክርስቶስ ስርሖም ኩሉ ዝመኸነ ይኹን፣ ውዲቶም ኩሉ ዝመኸነ ይኹን ብሽም የሱስ። በኢየሱስ ስም ተጸሪጎም ይኹኑ። ብጎይታ ብኢየሱስ ክርስቶስ ያው ሽም ሓሳባቶም ኩሉ ይበተን። ህዝቢ ኣምላኽ ዘካብድ ዘበለ፣ ህዝቢ ኣምላኽ ኣእምሮ ዝሰርቕ ዘበለ፣ ሓሳቡ ዝሕዝ ዘበለ፣ ብዝተፈላለየ መገዲ ዝዋጋእ ዘበለ ኩሉ በኢየሱስ ስም ዝጸረገ ይኹን፣ በኢየሱስ ስም ዝጸረየ ይኹን። ብጎይታ ብኢየሱስ ክርስቶስ ያው ሽም ይለዓል። ሃሌሉያ፣ ሃሌሉያ። እስኻ በይንኻ እግዚኣብሔር መንፈስ ቅዱስ ግዛእ። እስኻ በይንኻ ብሩኽ መንፈስ ቅዱስ ዓብልል። ሃሌሉያ። ንነፍሲ ወከፍና ተቆጻጸር፣ ንነፍሲ ወከፍና ግዛእ ብሩኽ መንፈስ ቅዱስ። ሓሊፍካ ዕየ፣ ሓሊፍካ ስራሕ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ቅድሚ ናብ መዘምራን ምሕላፈይ ሓንቲ ኣርእስቲ ጸሎት ኣላት፣ ንሳ ክንጽልያ ኢና። እግዚኣብሔር ይመስገን። ሃሌሉያ። ኣብ ራእይ ዮሃንስ እንታይ ይብልሲ? ቀልጢፈ ይመጽእ ኣለኹ ኢሉ። ነቲ ኣኽሊልካ ድማ ሓደ እኳ ኣይዘርፈካ ኢሉ። ነቲ ዘለካ ግዳ ኣጽኒዕካ ሓዞ ኢሉ። እግዚኣብሔር ይመስገን። ሃሌሉያ። እዚ ጸሎት እዚ ክንጽልዮ ኢና ኣሕዋተይ። ነቲ ዘለና ኣጽኒዕና ክንሕዞ እግዚኣብሔር ይመስገን። ነቲ ዘለና ናይ ኣምላኽ ፍቕሪ፣ ነቲ ዘለና ትግሃት፣ ነቲ ዘለና ንኣምላኽ እግዚኣብሔር ይመስገን ኣጽኒዕና ክንሕዞ ክከኣለና እዛ ጸሎት እዚኣ ክትጽልዩ ደልየ ኣለኹ። ሃሌሉያ። ንሓንቲ ደቂቕ፣ ንክልተ ደቂቕ ይኹን። ሃሌሉያ። እዛ ጸሎት እዚኣ ክንጽልያ ኢና። ጸልዩ ኣሕዋተይ። ሃሌሉያ። እቲ ዘለኒ ነገር ይጽናዕ በሉ። እቲ ዘለኒ ነገር ጸኒዑ ይንበር በሉ። ሃሌሉያ። ንሱ ክሳዕ ዝመጽእ፣ ንሱ ክሳዕ ዝምለስ። ሃሌሉያ። ኣብቲ ዘንበረካ፣ ኣብቲ ዘቖመካ፣ ኣብኡ ጸኒዕካ ደው ክትብል። ሃሌሉያ። ሃሌሉያ። ነቲ ዘለካ ጽቡቕ ነገር ኣጽኒዕካ ሓዞ። ሃሌሉያ። ሃሌሉያ። ትግሃትና ኣጽኒዕና ክንሕዞ፣ ፍቕሪ ንኣምላኽ፣ ፍቕሪ ንቤቱ ኣጽኒዕና ክንሕዞ፣ ዝወደቐና ዘበለ ኩሉ ከነልዕሎ። ሃሌሉያ። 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 ይመጽእ ኣለኹ ኢሉ እግዚኣብሔር ይመስገን። ነቲ ዘለካ ኣጽኒዕካ ሓዞ። ሃሌሉያ። ትግሃትካ፣ ንቕሓትካ፣ ምስ ኣምላኽ ዘለካ ሕብረት። ሃሌሉያ። ናይ ቃል ኣምላኽ ግዜኻ፣ ናይ ጸሎት ግዜኻ ኣጽኒዕካ ሓዝ ሓወይ፣ ኣጽኒዕካ ሓዝ ሓፍተይ። ሃሌሉያ። ይጽንዓለይ በሉ። ሃሌሉያ። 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 ጸኒዑ ይንበር ጎይታ ብሽም የሱስ። ሃሌሉያ። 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 እሙን ኢኻ እግዚኣብሔር። እቲ ዝጽውዓኩም ዘሎ ንሱ እሙን እዩ፣ ክገብሮ እዩ ኸዓ ተባሂሉ ተጻሒፉ ኣሎ። ሃሌሉያ። ዘጀምር ኣምላኽ ንሱ ዘፈጽም ኣምላኽ እዩ። ሃሌሉያ። ሃሌሉያ። ክብሪ ንህበካ ኣለና እግዚኣብሔር። ንባርኸካ ኣለና እግዚኣብሔር። ኣብ ማእከልና ስለ ዘለኻ ጎይታ ተባረኽ። ብመንፈስካ ብህላውነትካ ኣብ ማእከልና ኢኻ እሞ ጎይታ ተመስገን። ሃሌሉያ። ኣምልኾና ጸሎትና ክትወስድ ንስኻ እግዚኣብሔር ኣብ ዙፋንካ ኣለኻ እሞ ጎይታ ነመስግነካ ኣለና። እግዚኣብሔር ምእንቲ ስምካ ክትብል ስለ ዝሰማዕካና ክብሪ ኩሉ ንዓኻ ንህበካ ኣለና። እግዚኣብሔር ዝተረፈ ግዜና ንስኻ ባርኽ። ብሽም የሱስ ክብሪ ኩሉ ንዓኻ ይኹን። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ራቫዲያ ባሳካራ ዲያላባ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ንዘለኣለም ንሱ በይኑ ጎይታ እዩ። ሃሌሉያ። እስኪ ምስዚ ዝጸንሓና ናይ ጸሎት መንፈስ ብኡ ጌርና ድማ እግዚኣብሔር ክነምልኾ ኢና። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ሎማዓንቲ ንእውጆ ነገር እንተልዩ እግዚኣብሔር ዓብዪ እዩ። ሃሌሉያ። ኦ ሃሌሉያ። ሓደ ክፍሊ ካብ መጽሓፍ ቅዱስ ከንብብ እየ። ኣብ ኤርምያስ 10፣ ኣቱም ቤት እስራኤል፣ እዚ ንኣኻትኩም እግዚኣብሔር ዝዛረቦ ዘሎ ቃል ስምዑ። እግዚኣብሔር ከምዚ ይብል ኣሎ፣ ብመገዲ ኣህዛብ ምኻድ ኣይትልመዱ፣ ብትእምርትታት ሰማይ እውን ኣህዛብ ይፈርህዎም እዮም ኢልኩም ኣይትፍርሁ። ባህሊ ኣህዛብ ከንቱነት እዩ እሞ፣ ኦም ካብ ዱር ይቖርጹ፣ ኢድ ጸራቢ ኸኣ ብምሳር ይጸርቦ። ብብሩርን ብወርቅን ይልብጥዎ፣ ሰንከልከል ከይብል ድማ ብሽንካርን ብመዶሻን የጋጥምዎ። ከም ኦም ስየ ትኽ ዝበሉን ዘይዛረቡን እዮም፣ ክኸዱ ኣይክእሉን እዮም። ሰብ ሰብ እዩ ዝጸሮም። ጽቡቕ ዝገብርዎ የብሎምን፣ ክፉእ ድማ ክገብሩ ኣይከኣሎምን እዩ እሞ ኣይትፍርህዎም። ወእግዚኣብሔር ከማኻ ሓደ እኳ የልቦን። ንስኻ ዓቢ ኢኻ፣ ስምካ ድማ ብስልጣን ዓቢ እዩ። ኣሜን። እግዚኣብሔር ዓቢ እዩ። ኣሜን። ስሙ ድማ ብስልጣን ዓቢ እዩ። ኣሜን። እግዚኣብሔር ዓቢ እዩ። ኣሜን። ስሙ ድማ ብስልጣን ዓቢ እዩ። ሃሌሉያ። ኣሜን። እግዚኣብሔር ክነምልኾ ኢና ኣሕዋተይ። ሃሌሉያ። ኣምላኽና ዓቢ እዩ። ነቲ ዓቢ ኣምላኽ ኢና ነምልኽ ኣሕዋተይ። ሃሌሉያ። ልማድ ኮይኑና ኣይመጻናን። ነቲ ዓቢ ኣምላኽ ግን ክነምልኾ ኢና። ኣሜን። ኣሜን፣ ኣሜን። ሃሌሉያ። ከራስ ግብግብ ራሴን አርቄ መኖር አልሻም ከዓለም ታርቄ፣ በጦሩ ግንባር በጦሩ አውድማ እሳት መካከል አይተኛማ። ባክህ አድምጠኝ ጸሎቴን ስማ፣ ስታግዘኝ ጸጋ ሲያቆመኝ ቀላል ይሆናል ያቃተኝ፣ ቀላል ይሆናል፣ ቀላል ይሆናል፣ በጸጋ ሁሉን ይቻላል። ቀላል ይሆናል፣ ቀላል ይሆናል፣ በጸጋ ሁሉን ይቻላል። ብጸግኡ ዘይከኣል የለን ኣሕዋተይ። ኩሉ ቀሊል እዩ ብጸግኡ። ሃሌሉያ። ብጸጋ ኣምላኽ። ሃሌሉያ። ከራስ ግብግብ ራሴን አርቄ መኖር አልሻም ከዓለም ታርቄ፣ በጦሩ ግንባር በጦሩ አውድማ ከእሳት መካከል አይተኛማ። ባክህ አድምጠኝ ጸሎቴን ስማ፣ ስታግዘኝ ጸጋ ሲያቆመኝ ቀላል ይሆናል ያቃተኝ፣ ቀላል ይሆናል፣ ቀላል ይሆናል፣ በጸጋ ሁሉን ይቻላል። ቀላል ይሆናል፣ ቀላል ይሆናል፣ በጸጋ ሁሉን ይቻላል። ኣሜን ኣባ። ብጸጋ ኣምላኽ፣ ሃሌሉያ። ብጸግኡ ኩሉ ይከኣል እዩ። ሃሌሉያ፣ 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 ሃሌሉያ። ብጸጋኻ ኩሉ ይከኣል። ሃሌሉያ። ምን ኣሎ ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? እወ መን ኣሎ? መን ኣሎ ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመስሎ መን ኣሎ? መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመስሎ መን ኣሎ? ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣይምለኽን፣ ዋላ ኣማልኽቲ ኣምላኸይ ኣይብልን። ንኻልእ ኣምላኽ ኣይምለኽን፣ ዋላ ኣማልኽቲ ኣምላኸይ ኣይብልን። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ ዘምልኽ ኣምላኽ ሰማይ። ዓብዪ ኣምላኽና፣ ኣምላኸይን ኣምላኽኩምን ዓብዪ እዩ። ዓብዪ ኢኻ ዘይምርምር ትናትካ መገዲ፣ ዓብዪ ኢኻ ብሓቂ፣ እወ ብሓቂ፣ ዓብዪ ኢኻ ዘይምርምር ትናትካ ጎደና፣ ዓብዪ ኢኻ በይንኻ በዓል ዝና፣ ዓብዪ ኢኻ ዘይምርምር ትናትካ መገዲ፣ ዓብዪ ኢኻ ብሓቂ፣ እወ ብሓቂ፣ ዓብዪ ኢኻ ዘይምርምር ትናትካ ጎደና፣ ዓብዪ ኢኻ በይንኻ በዓል ዝና፣ ዓብዪ ኢኻ ዘይምርምር ትናትካ መገዲ። በልዎ፣ በልዎ፣ ዓብዪ ኢኻ በልዎ። ኣውጅዎ። ዓብዪ እዩ። ንሱ ዓብዪ እዩ። ዘይምርምር ትናትካ ጎደና፣ በይንኻ በዓል ዝና። ንሱ በይኑ ዓብዪ እዩ። ንሱ ዓብዪ እዩ። በልዎ፣ ዘምርዎ ኣሕዋተይ። የለን ይብለካ። ካልእ ስራሕ የብልናን። ኩሉ ፍጥረት ብዘለዎ ቋንቋ ከማኻስ የለ፣ ከማኻስ የለ፣ የለ ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለ፣ ከማኻስ የለ፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለ፣ ከማኻ የለ፣ የለን ይብለካ። ዓቢኻ እቲ ናትካ መገዲ፣ ዓቢኻ ዓቢኻ ዘይምርመር እቲ ናትካ ጎደና፣ ዓቢኻ በይንኻ በዓል ዝና፣ ዓቢኻ ዘይምርመር እቲ ናትካ መገዲ፣ ብሓቂ፣ እወ ብሓቂ፣ ዘይምርመር እቲ ናትካ ጎደና፣ በይንኻ በዓል ዝና። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ሃሌሉያ! እልልታ ዘለዎ፣ እልልታ ዘለዎ፣ እልልታ ዘለዎ ነዚ ዓቢ ኣምላኽ። በማለዳ ምስጋናዬ አበዛለሁ፣ በቀትርም ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬ አበዛለሁ፣ በቀትርም ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬ አበዛለሁ፣ በቀትርም ምስጋና ዘለዎ፣ ኣምልኾ ዘለዎ፣ ክብሪ። ሃሌሉያ። በማለዳ፣ በማለዳ ምስጋናዬ አበዛለሁ፣ በቀትርም ሌላ ክብር እጨምራለሁ። ጊዜው መምሸቱ ውድቅት ሌሊቱ አያግደኝም ከመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማሁ አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማሁ አስደስተዋለሁ። ስሙን ልባርከው ሁሌ እጠራዋለሁ። ድምፅኹም ይሰማዕ። ኣስምዕዎ። ኣስደስተዋለሁ። ስሙን ልባርከው ሁሌ ጠራዋለሁ። ድምፄን ያሰማው አስደስተዋለሁ። ጊዜው መምሸቱ ውድቅት ሌሊቱ አያግደኝም ከመቅረብ ፊቱ። ስሙን ልባርከው ሁሌ አራባጋሻ ካራዲያ ባሳክሮ ዴቦታ ኤራባጋሳ ክሬላ። ስሙን ልባርከው ሁሌ ጠራዋለሁ። ድምፄን ያሰማው አስደስተዋለሁ። ስሙን ልባርከው ሁሌ ጠራዋለሁ። ድምፄን ያሰማው አስደስተዋለሁ። ስሙን ልባርከው ሁሌ ጠራዋለሁ። ጸውዕዎ። ሃሌሉያ። ኢየሱስ። ድምፅኹም ኣስምዕዎ። ድምፅኹም ይሰማዕ። ዘምሩሉ። ሃሌሉያ። ድምፄን ያሰማው አስደስተዋለሁ። ስሙን ልባርከው ሁሌ ጠራዋለሁ። ድምፄን ያሰማው አስደስተዋለሁ። ለምን ወደድከኝ አልልህም፣ በርግጥ ወደኸኛል። ለፍቅር መግለጫ ይሄ ነው፣ ስለኔ ተወግተሃል። አንተ ለኔ የሆንከውን ያህል እኔ ላንተ አልሆንኩም። ምን ያህል እንደሆነ አላውቅም፣ ለክቼም አላየው። ግን አንድ ነገር አውቃለሁ፣ ስለወደድከኝ ወድሃለሁ። ግን አንድ ነገር አውቃለሁ፣ ስለወደድከኝ ወድሃለሁ። ግን አንድ ነገር አውቃለሁ፣ ስለወደድከኝ ወድሃለሁ። ግን አንድ ነገር አውቃለሁ። ሬባዳ ባጋሻ ካራዲያ ባንቷ። ስለወደድከኝ ወድሃለሁ። ዕልልታ ጣቕዒት፣ ዕልልታ ጣቕዒት፣ ዕልልታ ጣቕዒት ነዚ ኣምላኽ እዚ። ሃሌሉያ። ስለ ዝግብኦ፣ ዓቢ ስለ ዝኾነ፣ ዓቢ ስለ ዝኾነ። ሃሌሉያ። በማደሪያው ላይ በዙፋኑ ላይ ከፍታው ላይ በመንበሩ ላይ በማደሪያው ላይ በዙፋኑ ላይ በከፍታው ላይ በመንበሩ ላይ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚፈውስ የሚያይ፣ አለ የሚረዳ የሚያይ፣ አለ የሚሰማ የሚያይ፣ አለ የሚረዳ የሚያይ፣ አለ የሚፈውስ የሚያይ፣ አለ የሚረዳ የሚያይ። አይጓደልም ልማዴ፣ እሰዋለሁ ለውዴ። ሆነ እግዚኣብሔር ኣለ ብመንበሩ። ኣይጓደልን ልማዴ፣ እሰዋለሁ ለውዴ። ሞላ፣ ሞላ፣ ኣልሞላ ነገሩ፣ ኣባቴ ኣለ ብመንበሩ። ኣይጓደልን፣ ኣይጓደልን ልማዴ፣ ዛሬም ልሰዋ ለውዴ። ሆነ አልሆነ ነገሩ፣ እግዚአብሔር አለ በመንበሩ። ማደሪያው ላይ፣ በዙፋኑ ላይ፣ በከፍታው ላይ፣ በመንበሩ ላይ አለ፣ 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 አለ የሚሰማ የሚያይ፣ አለ የሚረዳ የሚያይ፣ አለ የሚፈውስ የሚያይ፣ አለ የሚፈውስ የሚያይ። በማደሪያው ላይ፣ በዙፋኑ ላይ፣ በከፍታው ላይ፣ በመንበሩ ላይ አለ የሚሰማ የሚያይ፣ አለ የሚረዳ የሚያይ፣ አለ የሚፈውስ የሚያይ፣ አለ የሚረዳ የሚያይ። ሃሌሉያ። ሃሌሉያ። ለምን ወደድከኝ አልልህም፣ በርግጥ ወደኸኛል። የፍቅር መግለጫ ይሄ ነው፣ ስለኔ ተወግተሃል። አንተ ለኔ የሆንከውን ያህል እኔ ላንተ አልሆንኩም። ምን ያህል እንደሆን አላውቅም፣ ለክቼም አላየው። ግን አንድ ነገር አውቃለሁ፣ ስለወደድከኝ እወድሃለሁ። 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 ግን አንድ ነገር አውቃለሁ፣ ስለወደድከኝ እወድሃለሁ፣ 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 የኔ አባት፣ እወድሃለሁ፣ እወድሃለሁ፣ ኢየሱሴ፣ እወድሃለሁ፣ እወድሃለሁ፣ የኔ አባት፣ ኦ፣ እወድሃለሁ፣ ሃሌሉያ፣ እወድሃለሁ፣ የኔ ኢየሱስ። ግን አንድ ነገር አውቃለሁ። ዓብዪ ኣምላኽና፣ በቃ። ዓብዪ እግዚኣብሔር፣ ዓብዪ። ሃሌሉያ። ኦ፣ ክብሪ፣ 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 ዕልልታ፣ ዕልልታ፣ ዕልልታ። ኧረ ካብዚ ንላዕሊ ይግብኦ እዩ ንኣምላኽና። ሃሌሉያ። ኧረ እሱ ዓብዪ እዩ። ሃሌሉያ። ክብሪ ክወስድ ይግብኦ እዩ። ሃሌሉያ። ሃሌሉያ፣ ሃሌሉያ። ተባረክ። ፈትወካ። ወድሃለሁ የኔ አባት። ተባረክ ኣባ መንፈስ ቅዱስ፣ ተመስገን እግዚኣብሔር። ወድሃለሁ። ሃሌሉያ። ወድሃለሁ ኢየሱስ። Thank you። በይንኻ ልዕል ኢልካ ተረአ። ሃሌሉያ። በይንኻ ልዕል ኢልካ ተረአ። ሃሌሉያ። ኣሕዋተይ፣ ኣምሊኽና ኣይንጸግቦን ኢና ነዚ ኣምላኽ እዚ። ደጊምና ክነምልኾ ኢና። ኣሜን። ስለምንታይ? ንሱ ዓቢ ስለ ዝኾነ። ስለምንታይ? ስለ ዝግብኦ። ሃሌሉያ። ተባረክ፣ ተባረክ፣ ተባረክ። ኣይንደክምን። ሃሌሉያ። ተባረክ። ደጊምና ክነምልኾ ኢና። ሃሌሉያ። ኣማልኽቲ ኣህዛብሲ፣ ሃሌሉያ፣ ብዕንጨይቲ፣ ከምቲ ዓንተወይ ክነንቦ ዝጸናሕና፣ ብዕንጨይቲ ጸሪቦም ዝሰርሕዎም፣ ብሩርን ወርቅን ገይሮም ይልብጥዎም። ሰንከልከል ከይብሉ ድማ፣ በቃ፣ ብሞዶሻን ዕንጨይትን ገይሮም ደው የብልዎ። እግዚኣብሔር ኣምላኽና ግን ሰንከልከል ከይንብል ብቓሉ ገይሩ ኣቑምና ኣሎ። ሃሌሉያ። ኣሜን። ብቓሉ ደጊፉና ኣሎ። ሃሌሉያ። ኣሜን። ክብሪ ይግብኦ እዩ ነዚ ዓቢ ኣምላኽ። ሃሌሉያ። ኣሜን ኣባ። መንበሪና ስለ ዝኾነ ክብሪ ይግብኦ እዩ። ሃሌሉያ። መንፈስ ቅዱስ። ተመስገን እግዚኣብሔር። ተመስገን። ኣማልኽቲ ኣህዛብ ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ግን ኣይርእዩን፣ ኣእዛን ኣለዎም ኣይሰምዑን። ኣምላኸይን ኣምላኽኩም ግን ይዛረብ፣ ይሰምዕ፣ ይምልስ፣ ይገብር ድማ። ሃሌሉያ። እሱ ዓቢ እዩ። ሃሌሉያ። ዓቢ ኢኻ እብለካ ኣለኹ በቃ። ብዕቤትካ በቃ። ሃሌሉያ። ሰይ፣ ሰይ፣ ሰይ። ይመለኽ እዚ ጎይታ እዚ። ሰይ፣ ሰይ፣ ሰይ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘበናት ገና ኸይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ፣ የለን እውን ድሕሬኻ፣ በይንኻ ጥራይ ኢኻ ዘለዓለም ትነብር እግዚኣብሔር ኢኻ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ኸይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ፣ የለን ብድሕሬኻ፣ በይንኻ ጥራይ ኢኻ ዘለዓለም ትነብር እግዚኣብሔር ኢኻ። ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል? ዓመታት ዘመናት ገና ኸይተቖጽረ ካብ ዘለዓለም ኣምላኽ እግዚኣብሔር ኢኻ። የለን ብቕድሜኻ፣ የለን ብድሕሬኻ፣ በይንኻ ጥራይ ኢኻ ዘለዓለም ትነብር እግዚኣብሔር። ሃሌሉያ! ሰይ! ሰይ! እስከ ብጭብጨባ ሃሌሉያ! ሃሌሉያ! ኣማልኽቲ ኣህዛብ ኢድ ሰብ እያ ትገብሮ፣ ብብልሓት ተሰርሑ ወርቅን ብሩርን እዮም። እቶም ዝውከልዎም ኩላቶም ከምኦም እዮም። ኣእምሮ የብሎምን፣ ኣየስተውዕሉን እዮም፣ ከቶ ኣይጠቕሙን እዮም። ኩላቶም ከንቱ እዮም፣ ገለ የስልጡን እዮም። ምድሓን ኣይረኸቡን፣ ኣብኦም ተወኪሎም። ኣማልኽቲ ኣህዛብ ኢድ ሰብ እያ ትገብሮ፣ ብብልሓት ተሰርሑ ወርቅን ብሩርን እዮም። እቶም ዝውከልዎም ኩላቶም ከምኦም እዮም። ኣእምሮ የብሎምን፣ ኣየስተውዕሉን እዮም፣ ከቶ ኣይጠቕሙን እዮም። ኩላቶም ከምኦም እዮም። ገለ የስልጡን። ምድሓን ኣይረኸቡን፣ ኣብኦም ተወኪሎም። ኣማልኽቲ ኣህዛብ ኢድ ሰብ እያ ትገብሮ። ብብልሓት ተሰርሑ ወርቅን ብሩርን እዮም። ቶም ዝውከልዎም ኩላቶም ከምኦም እዮም። ኣእምሮ የብሎምን፣ ኣየስተውዕሉን እዮም፣ ከቶ ኣይጠቕሙን እዮም። ኩላቶም ከንቱ እዮም፣ ገለ የስልጡን እዮም። ምድሓን ኣይረኸቡን፣ ኣብኦም ተወኪሎም። ካብ ጥንቲ ኣምላኽ ኢኻ፣ ካብ መጀመርታ፣ ቀዳማይ ዳሕራይ፣ ኣልፋን ኦሜጋን፣ ንጉስ ነገስታት፣ ናይ ይሁዳ ኣንበሳ። ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ካብ ጥንቲ ኣምላኽ ኢኻ፣ ካብ መጀመርታ፣ ቀዳማይ ዳሕራይ፣ ኣልፋ ኦሜጋ፣ ንጉስ ነገስታት፣ ናይ ይሁዳ ኣንበሳ። ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ፣ ኢየሱስ ኢኻ፣ ኢየሱስ። ሃሌሉያ። ሃሌሉያ። ነገስታት እዛ ምድሪ ብትዕቢት ተንሲኦም፣ ንስምካ ከጥፍኡ ኣንጻርካ መኺሮም። መዓስ እሞ ኣለዉ ዘለዓለም መሪጾም፣ ካብ ሞት ኣየምለጡን ንዘመን ስዒሮም። ኩሎም ጥፋት ሪኦም፣ ካብ ሞት ኣየምለጡን ንዘመን ስዒሮም። ኩሎም ጥፋት ሪኦም። ካብ ጥንቲ ኣምላኽ ኢኻ፣ ካብ መጀመርታ፣ ቀዳማይ ዳሕራይ፣ ኣልፋን ኦሜጋን፣ ንጉስ ነገስታት፣ ናይ ይሁዳ ኣንበሳ። ኢየሱስ ኢኻ፣ ኢየሱስ፣ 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 ኢየሱስ ኢኻ፣ ኢየሱስ። ሃሌሉያ። ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ። ባንተ አምሮ ተውቦ ነገር ሲሳካ፣ ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ። ባንተ እለት ተሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ። ባንተ አምሮ ተውቦ ነገር ሲሳካ፣ ኮራ፣ ኮራ ዘና ብያለሁ፣ ዘና ብያለሁ፣ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ። ባንተ አምሮ ተውቦ ነገር። ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የችግር ጊዜ ያልፍና፣ ያልፍና፣ የማጣት ጊዜ ያልፍና፣ ያልፍና፣ የሐዘን ጊዜ ያልፍና፣ ያልፍና፣ የለቅሶ ጊዜ ያልፍና፣ ያልፍና፣ የችግር ጊዜ ያልፍና፣ ያልፍና፣ የማጣት ጊዜ ያልፍና፣ ያልፍና፣ የሐዘን ጊዜ ያልፍና፣ ያልፍና፣ የበሽታ ጊዜ ያልፍና፣ ያልፍና። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ስለ ምህረቱ ስለ እሱ ዝና ሰምቼ መጣሁ ሁሉን ተውኩና፣ ከሰማሁት በላይ አዩት አይኖቼ፣ እሱ ጋር ቀረሁ ሰላም አግኝቼ፣ እሱ ጋር ቀረሁ ሕይወት አግኝቼ፣ እሱ ጋር ቀረሁ ጤና አግኝቼ፣ እሱ ጋር ቀረሁ እረፍት አግኝቼ፣ እሱ ጋር ቀረሁ ደስታን አግኝቼ። ስለ ምህረቱ ስለ እሱ ዝና ሰምቼ መጣሁ ሁሉን ተውኩና፣ ከሰማሁት በላይ አዩት አይኖቼ፣ እሱ ጋር ቀረሁ ሰላም አግኝቼ፣ እሱ ጋር ቀረሁ እረፍት አግኝቼ፣ እሱ ጋር ቀረሁ ሕይወት አግኝቼ፣ እሱ ጋር ቀረሁ ጤና አግኝቼ፣ እሱ ጋር ቀረሁ ደስታ አግኝቼ። እንዲህ ነው፣ እንዲህ ነው፣ እንዲህ ነው በቃ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ኮራ ዘና ብያለሁ፣ ዘና ብያለሁ ባንተ ክብር ስላየሁ፣ ሞገስ ስላየሁ፣ ልቤ ተደላደለ፣ ሆነለት በቃ ባንተ አምሮ ተውቦ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው በቃ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ናና ከፊቱን ኢየሱሴ ክብሬን አትሆንም ከኋላዬ። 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 በሰው መሃል ድምቀቴ፣ በሰው መሃል ድምቀቴ፣ በሰው መሃል ውበቴ፣ በሰው መሃል ኩራቴ፣ በሰው መሃል ድምቀቴ፣ በሰው መሃል ውበቴ፣ በሰው መሃል ኩራቴ፣ በሰው መሃል ድምቀቴ፣ በሰው መሃል ውበቴ፣ በሰው መሃል ድምቀቴ፣ በሰው መሃል ኩራቴ፣ በሰው መሃል ድምቀቴ፣ ናና ከፍጡን ኢየሱሴ ክብሬነ አትሆንም ከኋላዬ ናና ከፊቱን ኢየሱሴ ክብሬነ አትሆንም ከኋላዬ ናና ከፊቱን ኢየሱሴ ክብሬነ አትሆንም ከኋላዬ ናና ከፊቱን ኢየሱሴ ክብሬነ አትሆንም ከኋላዬ። በሰው መሃል ውበቴ፣ በሰው መሃል ድምቀቴ፣ በሰው መሃል ውበቴ፣ በሰው መሃል ኩራቴ፣ በሰው መሃል ውበቴ፣ በሰው መሃል ድምቀቴ፣ በሰው መሃል ኩራቴ፣ በሰው መሃል። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የችግር ጊዜ ያልፍና ያልፍና፣ የማጣት ጊዜ ያልፍና ያልፍና፣ የሐዘን ጊዜ ያልፍና ያልፍና፣ የለቅሶ ጊዜ ያልፍና ያልፍና። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። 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 የችግር ጊዜ ያልፍና ያልፍና፣ የማጣት ጊዜ ያልፍና ያልፍና፣ የሐዘን ጊዜ ያልፍና ያልፍና፣ የለቅሶ ጊዜ ያልፍና ያልፍና። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እግዚአብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ኣሜን። ኣምላኸይ ፍሉይ፣ ኣምላኸይ ፍሉይ፣ ኣምላኸይ ፍሉይ፣ ኣምላኸይ ፍሉይ፣ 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 ኣምላኸይ ፍሉይ፣ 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 ኣምላኸይ ፍሉይ፣ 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 ኣምላኸይ ፍሉይ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። እስኪ ዝዓበ ኣምላኽ ዕልልታን ጣቕዒትን፣ ድሙቕ ዝኾነ ዕልልታ፣ ድሙቕ ዝኾነ ጣቕዒት ካብዚ ንላዕሊ ይግብኦ እዩ። ሃሌሉያ። እሱ ዓቢ ስለ ዝኾነ እግዚኣብሔር ኣምላኽ ዓቢ እዩ። ሃሌሉያ። ጎይታ ባርክ። ሃሌሉያ፣ እግዚኣብሔር ይመስገን። እስከ ርእስና ኣድን ኣቢልና ክንጽሊ ኢና። ክብሪ ነቲ ዓቢ ኣምላኽ ይኹን። ሃሌሉያ፣ ሃሌሉያ። እስከ ንጎይታ እንዳመስገና፣ ንጎይታ እንዳባረኽና፣ ሃሌሉያ፣ ስለዚ ግዜ፣ ስለዚ ሕብረት፣ ስለዚ ሰዓት፣ ስለቲ ኣብዚ ቦታ እዚ ዘሎ መንፈሱ እንዳሓሰብና ንጎይታ ነመስግን ኣሕዋተይ። ሃሌሉያ። ተመስገን፣ ነመስግነካ ኣለና እግዚኣብሔር ኣቦ። ተመስገን፣ ንዓኻ ንበይንኻ ክብሪ ንህብ ኣለና እግዚኣብሔር ኣቦ። ስለ ህላውነትካ ተመስገን እግዚኣብሔር ኣቦ። ስለ መንፈስካ ተመስገን እግዚኣብሔር ኣቦ። ስለ ምብጻሕካ ተመስገን እግዚኣብሔር ኣቦ። ስለ ግዜና፣ ስለ ሰዓትና፣ ስለ ኩሉ ተመስገን። ደጊምና ነመስግነካ ኣለና። ብሓቂ ናትካ ህልውና ኣብዚ ቦታ እዚ ስለ ዘሎ እግዚኣብሔር ኣምላኸይን ኣቦይን ደጊመ የመስግነካ፣ ደጊመ ይባርኸካ፣ ደጊመ ክብሪ እህበካ ኣለኹ። እግዚኣብሔር ዓቢ ኣምላኽ፣ ሕጂ እውን ንጽሊ ኣለና ስለ ምድርና፣ ስለ ህዝብና። እግዚኣብሔር ኣቦ፣ እንሆ ንምድርናን ንህዝብናን ሒዝና ናባኻ ንቐርብ ኣለና። እግዚኣብሔር፣ ሰናይካ ንህዝብና፣ ሰናይካ ንምድርና። ጎይታ፣ መፍትሒ ኣለካ ኣብ ምድርና እሞ እግዚኣብሔር ኣቦ ነመስግነካ ኣለና። ነገራት ክትቅይር ትኽእል እንኮ ኣምላኽ ንስኻ ኢኻ እሞ ጎይታ፣ ብኢየሱስ ስም ንጽሊ ኣለና። ነገራትና ኩሉ፣ ናይ ምድርና ነገር ኩሉ ኣሕሊፍና ንዓኻ ንህበካ ኣለና። ጽቡቕ ነገር ክትገብር፣ ሰናይ ነገር ክትገብር እግዚኣብሔር ኣቦ እጽሊ ኣለኹ። ጎይታ፣ ስለቶም ተኣሲሮም ደለዉ፣ ኣብ ማሕዩር ደለዉ እውን እግዚኣብሔር ኣቦ፣ በዚ ሰዓት እዚ ንሓስቦም ኣለና እግዚኣብሔር ኣቦ። ኢድካ ዘርጊሕካ በታ የማነይቲ ኢድካ ክትድግፎም እግዚኣብሔር ኣቦ፣ ጸጋን ሓይልን ክትህቦም እግዚኣብሔር ኣቦ፣ ከተበርትዖም እግዚኣብሔር ኣቦ፣ ደው ከተብሎም እግዚኣብሔር ኣቦ፣ ብኢየሱስ ስም እጽሊ ኣለኹ እግዚኣብሔር ኣቦ። ኩሉ ክፉእ ካብኦም ይለዓል እግዚኣብሔር ኣቦ። ቤቶም ክትሕሉ እግዚኣብሔር ኣቦ፣ ውሉዶም ክትሕሉ እግዚኣብሔር ኣቦ፣ ደጊመ ይጽሊ ኣለኹ። እግዚኣብሔር ንስኻ ሰናይ ኢኻ። ኣብ ምድርናን ኣብ ህዝብናን ሰናይ ስለ ዝኾንካ ደጊመ የመስግነካ፣ ደጊመ ይባርኸካ። ክብሪ ኩሉ ንዓኻ ንበይንኻ ንህብ ኣለና። ብስም ኢየሱስ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ነቲ ዓቢ ኣምላኽ ይኹን። እስከ ነዚ ጎይታ ብዕልልታን ብጣቕዒትን ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። ከምዚ ገይሩ ዝኣኻኸበና ጎይታ ንሱ በይኑ እዩ እሞ ክብሪ ንዕኡ ንበይኑ ይኹን። እግዚኣብሔር ይመስገን። ሃሌሉያ። እንቋዕ ብሰላምን ብደሓንን ናብ ቤት ኣምላኽ መጻኹም። ኢየሱስ ክርስቶስ ጎይታ እዩ። ቀጥታ ናብቲ ዘሎ ሰሙናዊ መተንባህታና ክሓልፍ እየ። እቲ መተንባህታና ኩሉ ከም ዘሎ እዩ። ረቡዕ 6 ጀሚሩ ሰዓት 8 ዝውድእ ናይ ወንጌል ኣገልግሎት ኣለና። ከምኡ እውን ቀዳም 5 ጀሚሩ 8 ዝውድእ ናይ ጸሎትን ናይ ቃል ኣምላኽን ግዜ ኣብዚ ቦታ እዚ ኣሎ። እግዚኣብሔር ይመስገን። ኣብዚ ቦታ እዚ ኩላህና ክትመጽእ ይዕድም። እግዚኣብሔር ይመስገን። ከምኡ እውን ሰንበት ፕሮግራምና ከምቲ እንኸዶ ዝነበርና ኣይኮነን ክኸውን፣ ካብ ዝመጽእ ዘሎ ሰንበት ክቕየር እዩ። እግዚኣብሔር ይመስገን። ቅድሚ ሕጂ ሰለስተ እብረ እዩ ነይሩ፣ ሕጂ ግን ኣብ ክልተ እብረ ተጠቕሊሉ ኣሎ። እግዚኣብሔር ይመስገን። ምፍታሕ ተገይሩ ስለ ዘሎ፣ ኩሉ ናብ ንቡር መጺኡ ስለ ዘሎ እግዚኣብሔር ይመስገን። ካብ ጽባሕ ሰንበት ጀሚሩ ቀዳማይ ፕሮግራምና 10 ጀሚሩ ፋዱስን ፈረቓን እዩ ክውድእ። እግዚኣብሔር ይመስገን። እቲ ስለዚ ካብ ዝመጽእ ዘሎ ሰንበት መደብና ተቐይሩ ኣሎ። ቀዳማይ እብረ 10 ጀሚሩ ፋዱስን ፈረቓን ይውድእ። እቲ ካልኣይ ከኣ 5 ጀሚሩ 7 ይውድእ። ስለዚ ኣብ ክልተ እብረ ጥራይ እዩ እቲ መደብና ዘሎ። ምምዝጋብ ኣየድልን እዩ። እግዚኣብሔር ይመስገን። ኩላህና ክንመጽእ እግዚኣብሔር ይመስገን። ነቶም ቅድሚ ሕጂ ዝመጹ ዝነበሩ ዘይመጹ፣ ከምኡ እውን ሓደሽቲ ኣጋይሽ እንዳዓደምና ክንመጽእ እግዚኣብሔር ይመስገን። ጎይታ ነዚ ስለ ዝገበረ፣ ኩሉ ኣብ ንቡር ስለ ዝተመልሰ፣ ክብሪ ንዕኡ ይኹን። እግዚኣብሔር ይመስገን። ሃሌሉያ። እዚ ኸኣ ጎይታ ስለ ዝፈተወ እዩ ናብ ንቡር ተመሊሱ ዘሎ እሞ፣ እግዚኣብሔር ይመስገን። ኩላህና ንምጻእ፣ ኣጋይሽ ንዓድም፣ እግዚኣብሔር ይመስገን። ነቶም ዝነበሩ ዘይመጹ ዘለዉ እውን ንዕኦም ሒዝና ንምጻእ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ናይ ዙም ፕሮግራምና እውን ኩሉ ከም ዘለዎ እዩ ዘሎ። ሶኒ፣ ሰሉስ፣ ሓሙስ 8 ጀሚሩ ሰዓት 10 ዝውድእ ኣብ ዙም ናይ ጸሎት ፕሮግራም ኣለና። እግዚኣብሔር ይመስገን። ዕሽርን መዋእን እውን ከምኡ እዩ ክቅጽል። እግዚኣብሔር ይመስገን። ዕሽርናን መዋእናን ክንከፍል እንደሊ ብድሕሪት እንዳመጻና ክንከፍል ንኽእል ኢና። እግዚኣብሔር ይመስገን። ትማሊ መርዓ ነይሩ። ጽቡቕ ዝኾነ ግዜ ነይሩና። እግዚኣብሔር ይመስገን። ሳሲ ምስ ሰላም እግዚኣብሔር ይመስገን ናይ ተንኪው መልእኽቲ ሰዲዶም ኣለዉ። እቲ ዝሰደድዎ መልእኽቲ ከም ዘለዎ ከንብቦ እየ። እግዚኣብሔር ይመስገን። ነዛ መዓልቲ እዚኣ ዝገበረ እግዚኣብሔር እዩ። ነዛ መዓልቲ ሓጎስና ክንርኢ ብኣ ባህ ክብለና ዝፈተወ እውን ንሱ እዩ እሞ፣ ንእግዚኣብሔር ኣምላኽ ብኢየሱስ ክርስቶስ ምስጋና ይኹኖ። ዝኸበርኩም ስድራ ቤት ጰኒኤል፣ ሰላም ንዓኹም ይኹን። ኣብቲ ሓጎስና ምሳና ብምዃንኩም ስለ ዘማረኩምና፣ ስለቲ ኩሉ ዘርኣኹምና ፍቕርን ሓልዮትን ኣምላኽ ይባርኽኩም። ከምኡ እውን እቶም ብጉልበትኩም ብንዋትኩም ዝገበርኩምልና ሓገዝ፣ ልዕሊ ኩሉ ድማ ብጸሎትኩም ዝደገፍኩምና እግዚኣብሔር ኣምላኽ ኣዕዚዙ ይባርኽኩም። ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድሌትኩም ዘበለ ክመልኣልኩም እዩ። ሳምሶም ወልደ ሚካኤል ምስ ሰላም ተስፋጽዮን። እግዚኣብሔር ይመስገን። ሰላምታኦም ተቐበሉ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። ካብዚ ብቐጥታ ናብ ናይ ቃል ኣምላኽ ግዜ ክንሓልፍ ኢና። ፓስተር ናብዚ ክመጽእ ክጽውዕ እየ። ከመይ ጸኒሕኩም? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣምላኽ ድማ ከምዚ ግዜ ስለ ዝሃበና ቃሉ ክንሰምዕ ንኣምላኽ ክብሪ ይኹኖ። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ንኽብሪ ቃል እግዚኣብሔር ካብ ዘለናዮ ክንትንስእ ኢና እሞ፣ ከነንብብ ኢና። ኣብ ግብረ ሃዋርያት ምዕራፍ 9 ጥቕሲ 31 ዘሎ ጥቕሲ ሓቢርና ከነንብብ ኢና። ግብረ ሃዋርያት ምዕራፍ 9:31። ተዳሊና ተደኣ ኮይና ከነንብብ። እቲ ቃል ከምዚ ይብል፣ ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ይብል። ኩላትና ንጸሊ። ጎይታ በዚ ቃል እዚ ክባርኸና፣ ክምህረና፣ ክዛረበና ልብና ኣስፊሕና ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦ ነመስግነካ ኣሎና። ብሽም የሱስ ክብሪ ንዓኻ ይኹን። ቅድሚ ዕቤት ዝፋን ጸጋኻ ኣለና። ሃሌሉያ። ቃልካ ፈጢኑ ናባና ይምጻእ። በዚ መዓልቲ እዚ ክትምዕደና፣ ክትዛረበና፣ ዝደለኻዮ ዘበል ናባና ክትመጽእ ንጽሊ ኣለና። ሃሌሉያ። ኮራ ኮራ ብያለው፣ ኮራ ብያለው፣ ዘና ዘና ብያለው፣ ዘና ብያለው። ኮራ ዘና ብያለው፣ ዘና ብያለው፣ ባንተ ክብር ስላየው፣ ሞገስ ስላየው። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲ ነው ለካ እግዚኣብሔር ሲያስብ ነገር ሲሳካ። ኮራ ኮራ ብያለሁ፣ ኮራ ብያለሁ፣ ዘና ዘና ብያለሁ፣ ዘና ብያለሁ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ኮራ ዘና ብያለሁ፣ ዘና ብያለሁ ባንተ ክብር ስላየሁ፣ ሞገስ ስላየሁ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው። ሌብራድ ያላቫጋንዶ ሸደበደነሜ ፕሮኖሞሳቫ። እግዚአብሔር ሲያስብ ሃሌሉያ፣ ነገር ሲሳካ። ኮራ ኮራ ብያለሁ፣ ኮራ ብያለሁ፣ ዘና ዘና ብያለሁ፣ ዘና ብያለሁ፣ ኮራ ኮራ ብያለሁ፣ ኮራ ብያለሁ፣ ዘና ዘና ብያለሁ፣ ዘና ብያለሁ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ሌሊቱ ሲነጋ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ዲያና ማር፣ ዲያና ማር፣ ዲያና ማሳሞንቴ ማላቦ ዲያና ባጃ ዲያና ጋሳማራ ሌብራ ዲያና ሳቫንዶ። ሃሌሉያ፣ ሃሌሉያ። ኮራ ዘና ብያለሁ፣ ዘና ብያለሁ ባንተ ክብር ስላየሁ፣ ሞገስ ስላየሁ። ተደላደለ ሆነለት በቃ ባንተ አምሮ ተውቦ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። የችግር ጊዜ ያልፍና ያልፍና የማጣት ጊዜ ያልፍና ያልፍና፣ የማስክ ጊዜ ያልፍና ያልፍና፣ የበሽታ ጊዜ ያልፍና ያልፍና፣ የኮቪድ ጊዜ ያልፍና ያልፍና፣ የጭንቀት ጊዜ ያልፍና ያልፍና። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። እግዚኣብሔር ኣቦ ነመስግነካ ኣሎና። ንስኻ ትዝክር ኣምላኽ ኢኻ። ንስኻ ሓድሽ ምዕራፍ ትኸፍት ኣምላኽ ኢኻ። ንስኻ እግዚኣብሔር ከም ዘየለኻ ኣብ ዝመሰል ትቐንዲ ዘለኻሉ ግዜ፣ ትሰርሓሉ ግዜ እሞ ነመስግነካ ኣለና። ንስኻ ኣጻብዕትኻ ኩሉ ግዜ ምስ ዓየያ፣ ምስ ሰርሓ፣ ምስ ገበራ እየን እግዚኣብሔር ኣምላኸይ። You are always at work. ትሰርሕ ኣምላኽ፣ ትገብር ኣምላኽ፣ ኣቦ ይገብር፣ ኣነ ድማ እገብር ዝበልካ ጎይታ፣ ነገርና ተወቓቕብ፣ ተጸባብቕ ኣምላኽ እግዚኣብሔር፣ ነመስግነካ ኣለና። እሙን ኢኻ እግዚኣብሔር፣ እሙን ኢኻ እግዚኣብሔር። እስኪ ኩልኹም ከምዚ በሉ፣ ኣምላኽ ንዓይ እሙን በል እዩ። በሉ ጆኹም፣ ኣምላኽ ንዓይ እሙን እዩ። ኣብ ነገረይ እሙን እዩ። ኣብ ጉዳየይ እሙን እዩ። ኣብ ነገረይ እሙን እዩ እግዚኣብሔር፣ እሙን እዩ እግዚኣብሔር። ድገምዎ እቲ ቃል ኣጆኹም። እሙንነት ኣምላኽ ኣብ ህይወትኩም ክትርእይዎ ኢኹም። እሱ እሙን እዩ። ሃሌሉያ። እሙን ኢኻ ንዓይ በልዎ። You are faithful to me, God. ንስኻ ንዓይ እሙን ኣምላኽ ኢኻ። ንስኻ ንዓይ እሙን ጎይታ ኢኻ። ሃሌሉያ። እሙን ጎይታ። ትእመን ኣምላኽ ኢኻ። ኣይጠራጠረካን እግዚኣብሔር። ኣሜን። ክሳብ ኣብ ዘብጽሓካኒ ንስኻ ኢኻ። ድሕሪ ሕጂ እውን ናትካ እግዚኣብሔር። I believe in you and I trust in you, Lord. ንዓኻ ይኣምን እግዚኣብሔር። ኣባኻ ይወድቕ እግዚኣብሔር። ኣባኻ እእመን እግዚኣብሔር። ሃሌሉያ እግዚኣብሔር። ኣምላኽ ሰናይ እዩ። ብፍላይ ነታ ትጽበዮ ነፍሲ ሰናይ እዩ። ብተስፋ እግዚኣብሔር ልብኹም ይምላእ እግዚኣብሔር። ተስፋ እግዚኣብሔር ልብኹም ይምላእ ህዝቢ ኣምላኽ። ሃሌሉያ። እስኪ ከምዚ በሉ፣ እግዚኣብሔር በሉ፣ ንዓይ በሉ፣ እሙን ኣምላኽ እዩ። ድገምዎ ኣጆኹም፣ እሙን እዩ። ንሱ እሙንነትኩም ጽቡቕ ገይሩ ከርእየኩም እዩ። ኣሜን ዶ? እሙንነቱ ከርእየኩም እዩ። እግዚኣብሔር በሉ፣ ኣብ ህይወተይ በሉ፣ ኣብ ህይወተይ፣ ኣብ ነገረይ በሉ፣ ኣብ ነገረይ፣ እሙን ኣምላኽ እዩ በሉ። እሙን ኣምላኽ። ኧረ ድገምዎ ኣጆኹም፣ እግዚኣብሔር በሉ፣ እግዚኣብሔር፣ ጎይታ ኢየሱስ በሉ፣ ጎይታ ኢየሱስ፣ መንፈስ ቅዱስ በሉ፣ መንፈስ ቅዱስ፣ ኣብ ህይወተይ በሉ፣ ኣብ ህይወተይ፣ እሙን ኣምላኽ እዩ። ሃሌሉያ። ኣምላኽ። He is faithful God። ሃሌሉያ። ኣሜን። ይታመናል እግዚኣብሔር፣ ይታመናል ጌታ፣ ኣሜን። ይታመናል መንፈስ ቅዱስ። ኣሜን። በበረሃ ይታመናል፣ ኣሜን። በወጀቡ ይታመናል፣ ኣሜን። በሁሉም ነገር ይታመናል። ኣሜን። He is faithful God። ይታመናል ጎይታ። ሃሌሉያ። ኣሜን። He is faithful God። እግዚኣብሔር ዝእመን ኣምላኽ እዩ። Yes, hallelujah. የማጣት ጊዜ ያልፍና፣ ያልፍና፣ የችግር ጊዜ ያልፍና፣ ያልፍና፣ የበሽታ ጊዜ ያልፍና፣ ያልፍና፣ የጭንቀት ጊዜ ያልፍና፣ ያልፍና። ኩልኹም የማናይ ኢድኩም ሓፍ ኣብሉ። ኣጆኹም፣ ዕሽነት ዋላ ይምሰል፣ ዋላ ከምኡ ኣይሰማዓኩም። ኣነ ግን ኣብዛ ቦታ እዚ ኣብ መሰዊ ኣምላኽ ኣለኹ። ምስ ኣምላኽ ተሰማሚዐ ዝገብሮ ነገር እዩ። እንተ ኣሚንኩሞ፣ እንድሕር ደኣ ወሲድኩሞ፣ ከምኡ ክኸውን እግዚኣብሔር ይባረኽ። Lift your right hand፣ እግዚኣብሔር ይባረኽ። ተኣመንዎ ንጎይታ እግዚኣብሔር። ሃሌሉያ። ኣምላኽ ንዓይ እሙን ኢኻ በልዎ። ሃሌሉያ። ኣምላኽ ንዓይ እሙን ኢኻ እግዚኣብሔር። እሙን ኢኻ እግዚኣብሔር። ኣብ ዝተኣመንኩኻ እሙን ኢኻ። ኣብ ዘይተኣመንኩኻ እሙን ኢኻ። ትዝክር ኣምላኽ ኢኻ እግዚኣብሔር በሎ። ንስኻ ናይ ዘካርያስ ኣምላኽ፣ ትዝክር ኣምላኽ ኢኻ። ሃሌሉያ፣ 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 ሃሌሉያ። ኣነ በቃ ኣብዚ ልበይ እሱ እዩ ዘሎ። እግዚኣብሔር ይባረኽ። ኣምላኽ እሙን እዩ ንዓኻ፣ እሙን እዩ ንዓኺ። እግዚኣብሔር እሙን እዩ ንዓኻ፣ ኣምላኽ እሙን እዩ ንዓኺ። ኣብ ጉዳይካ እሙን እዩ፣ ኣብ ጉዳይኪ እሙን እዩ። He is faithful God። ትማሊ ቀዳም ንጽልዮ ዝነበርና እዚ፣ ስለ ኩልኹም ንጽልዮ ዝነበርና እዚ እዩ። ኣምላኽ እሙን ምዃኑ። ሃሌሉያ። The Lord is faithful። ሃሌሉያ። ሎሚ ኣይነቓነቕን ዝበለ ነገርካ ኣምላኽ እሙን ካብ ምዃኑ ተላዕለ ሃደሽደሽ ይበል፣ ሃደሽደሽ ይበል። ሃሌሉያ። ኣታ ዓብዪ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ኣብ ቅድመይ እስኪ በሉ፣ ኣብ ቅድመይ ጎልጎል ክትከውን ኢኻ። I make you a plain in the name of Jesus። ጎቦ ዘበለ ኩሉ ይግዓዝ። ሽግር ዘበለ ኩሉ ይግዓዝ። ጸገም ዘበለ ኩሉ ይግዓዝ። ተኣምራት ይኹን ኣብ ደቅኻ። ጸጋ ይኹን ኣብ ደቅኻ። ምዝካር ይኹን ኣብ ደቅኻ። ምብጻሕ ይኹን ኣብ ደቅኻ። ሰናይ ክትገብረልና ሓጎስካ እዩ እሞ ሎሚ ሰናይነትካ ነፍስና ትጽገብ ጎይታ። ጎራ ዘና ብያለው፣ ዘና ብያለው ባንተ። ክብር ስላየው፣ ሞገስ ስላየው። እንዲህ ነው፣ እንዲህ ነው፣ እንዲህ ነው ለካ እግዚአብሔር ሲያስብ ነገር ሲሳካ። ጎይታ ነመስግነካ ኣሎና፣ ክብሪ ንበካ ኣሎና፣ ኣብ ድኳ እግርኻ ኣለና። ኣዒንትና ንዓኻ ጥራይ ይጥምታ፣ ንዓኻ ንጽበ። ተስፋና ንስኻ ኢኻ፣ እሙንቶና ንስኻ ኢኻ። ቅዱስ ኣምላኽ እግዚኣብሔር፣ ሕጂ ድማ ንጽሊ፣ ህያው ቃልካ ፈጢኑ ክመጸልና፣ ክትምዕደና፣ ክትዛረበና፣ ክትግስጸና፣ ከተርእየና ንጽሊ ኣሎና። ተዛረበና ጎይታ። ኣብ ድኳ እግርኻ ኣለና። ኣዒንትና ንዓኻ ጥራይ ይጥምታ ኣለዋ ጎይታ። ተስፋና ንስኻ ኢኻ። ተዛረበና ጎይታ። ጎይታ፣ ስለ ኩሉ ነገር የመስግነካ። ስለ ኩሎም እዞም ብሩኻት ክቡራት ደቅኻ እባርኸካ ኣለኹ። ኣጻብዕትኻ ኣብ ህይወት ነፍሲ ወከፎም ተኣምራት ክገብራ ይጽሊ ኣለኹ። ኣብ ህይወት ነፍሲ ወከፍ ሰብ ኣጻብዕትኻ ተኣምራት ክሰርሓ ይጽሊ ኣለኹ። ደቅኻ ነገሮም ኩሉ ክጽብቕ ጎይታ፣ ኣብ ቅድሚኦም፣ ኣብ ቅድሜኻ ኣብ ሕልፊ ሕጂ ዝጽልይዎ ዘበለ ብምሉእ እግዚኣብሔር፣ በዚ መዓልቲ እዚ ካብ ምሕረትካ ተላዕለ፣ ጽቡቕ ሰናይ ምዃንካ ካብ ተላዕለ፣ ነገሮም ኩሉ ክጽብቕ ይጽሊ ኣለኹ። ብዝጽበዩኻ ዘበለ ኩሉ ደበኽ በል ጎይታ። ብዝሓቱኻ ዘበለ ኩሉ ምልኣትካ ይገለጽ ጎይታ። እሙን ጎይታ ኣመስግነካ። ቃልካ ክንሰምዕ ባርኸና። ብሽም የሱስ ኣሜን። ጎይታ ይባርኽኩም። ኣብ ዘለኹምዎ ንበሩ። ሃሌሉያ። እግዚኣብሔር ይመስገን። I know ፀሓይ ኣሎ፣ ንእሽተይ ሃሩር ኣሎ። ስለዚ ብዝተኻእለኒ መጠን ሕፅር ኣቢለ ቃል ኣምላኽ ከስምዓኩም እየ። ሓደ ሓደ ሰበኽቲ ክሕፅራ የብሉ፣ ግን ይመጥዋ እዮም፣ ምሽ? So ብዙሕ ኣይፈትዋን እየ ንሳ፣ ግን ብዝተኻእለኒ ክሕፅር እየ። እግዚኣብሔር ይመስገን። ዝሓለፈ ክልተ ሰንበት ብዛዕባ ካብ ተራ ዝኾነ ህይወት ምውፃእ ዝብል ቃል ኣምላኽ ኢና ርኢና ማለት እዩ። ሕጂ እታ ትምህርቲ እታ ዝተማሃርናያ ማለት እዩ፣ መጠቓለሊት ክንገብረላ ንኽእል ነርና ኢና፣ ግን ጥቕልልቲ ድማ እያ። ስለዚ ንዓ ከም ዘላቶ ኣብኡ ክንገድፋ ኢና ማለት እዩ። ሎማዓንቲ ግን ካልእ ትምህርቲ ወይ ድማ ንሎማዓንቲ ዝኸውን ግን ካልእ ክንርኢ ኢና ማለት እዩ። ኣብ ዝሓለፈ ኣብ ናይ ኮቪድ ግዜ ክጅምር ከሎ ኣብ ወርሒ መጋቢት ይኹን ወይ ወርሒ ሚያዝያ ቃል ኣምላኽ ከምጽእ ከለኹ እዚ ርእሲ እዚ ተማሂርና ነርና፣ ትዝክሩ ኾንኩም። ወደ መዝሙር ኣብ ግዜ ቀውሲ ዝብል እቲ ርእስቲ እንድሕር ትዝክርዎ ኮይንኩም ተማሂርና ነርና። ወደ መዝሙርሲ ኣብ ግዜ ቀውሲ ከመይ እዩ ክነብር ዘለዎ? ነገራት ዘይምችኡ ክኾኑ ከለዎም ከመይ ዓይነት ምንባር እዩ ክህልዎ ዘለዎ ርኢና ነርና። ሎማዓንቲ ከዓ ንሪኦ ወደ መዝሙር ኣብ ግዜ ድሓን ዝብል። እግዚኣብሔር ይመስገን። ኣሜን ዶ? ወደ መዝሙር ኣብ ግዜ ምንታይ? ኣብ ግዜ ድሓን። እቲ ድሓን ዝመስል ነገራት ይመፀልና ስለ ዘሎ ኣብዚ ድሓን ከ ከመይ ኢና ክንነብር፣ ከመይ ኢና ክንከውን ዘለና፣ ብቓል ኣምላኽ ክንመሃር ኢና። ኣምላኽ ይመስገን። ሽግር ኩሉ ግዜ ኣይነብርን እዩ ምሳና። ሽግር ኣሎ። ኣብ ዓለም ጸበባ ኣለኩም ኢሉና እዩ ጎይታ። ኣሎ ጸበባ፣ ሽግር ኣሎ። ግን ኩሉ ግዜ ድማ ናይ ሽግር ግዜ፣ ናይ ሽግር እዋን ኣይኮነን። ያዕቆብ ምዕራፍ 1 እንታይ ኢልና? ጥቕሲ 12 ተፈቲኑ ምስ ወፀ ኢልና። ጥቕሲ 1 ግን ኣሕዋትየ በበይኑ ዓይነት ፈተና እንተበፅሓኩም ንኩሉ ከም እንታይ ቁፀርዎ ኢልና? ከም ሓጎስ ቁፀርዎ። ስለዚ በበይኑ ዓይነት ፈተና ሕብሪ ቀያይሩ ይመፀና እዩ። ግን ኩሉ ግዜ ኣብ ፈተና ኣይንነብርን ኢና። ኣምላኽ ንፈተና እንታይ ይገብረሉ እዩ? መወዳእታ ይገብረሉ እዩ። ኣሜን ዶ ክሰምዕ? እወ፣ ንሽግር መወዳእታ ይገብረሉ እዩ እግዚኣብሔር። ንጸገም መወዳእታ ይገብረሉ እዩ እግዚኣብሔር። ከይቅጽል ምእንቲ መወዳእታ። ጥቕሲ 12 ተፈቲኑ ምስ ወፀ ናይ ምውፃእ ግዜ ኣሎ ማለት እዩ። ኣሜን ዶ? ናይ ምንታይ ግዜ ኣሎ? ናይ ምውፃእ ግዜ። ኣምላኽ የውፃእካ። ኣብቲ ፈተናኹምሲ እንታይ ገይሩልኩም ኣሎ ኢሉ? መውፅኢ ገይሩ የውፃእካ እግዚኣብሔር። መውፅኢ ከፊቱሲ የውፃእካ ማለት እዩ። ምውፃእ ገብር እግዚኣብሔር። ሕጂ እዚ ዘለናዮ ኣብ ኣልበርታ እዛ ዊክ እዚኣ ናይ መወዳእታ ሪስትሪክሽን ዘለዋ እምበረ ካብ ኔክስት ዊክ ኩሉ ሪስትሪክሽን ሊፍት ክኸውን እዩ ማለት እዩ። ምሽ? ደሓን ዝመስል ነገራትሲ ክመፀልና እዩ። ኣምላኽ ከምኡ ይገብር እዩ። ሳምታይምስ ሽግር መፅእ እሞ ነቲ ሽግር መወዳእታ ገይሩ ሓድሽ ንፋስ የንፍሰልካ ማለት እዩ። ኣምላኽ ንኖህ ከምዚ ገይርዎ፣ ንኩሉ ዓይነት እንስሳ ክውሸቡ ገይሩ ማለት እዩ እግዚኣብሔር። ኩላ ተወሺባ፣ ፈረስ ኣይትበሉ፣ ኣንበሳ ኣይትበሉ፣ ወኻርያ ኣይትበሉ፣ ብሙልኣ ንነዋርሓት ዝኸይድ ኣብ መርከብ ተዓሺጎም ማለት እዩ። ኣምላኽ ንዝፈጠሮም ፍጥረታት ብምሉእ ፈረስ ክጎይ እዩ ዘለዎ፣ ምሽ? ክጋለብ እዩ ዘለዎ፣ ሓቀይ እንደ? ኣብዛ መርከብ ተዓሺጉ ምሽክናይ፣ ኣብ ሓንቲ ኬጅ ማለት እዩ፣ ኣብኣ ማለት እዩ። ኣምላኽ ግን ንኩሎም ዘኪርዎም፣ ነፃ ምእንቲ ከውፅኦም ድማ እንታይ ገይሩ እግዚኣብሔር? ኣብ ምድሪ ንፋስ ኣንፈሰ ይብል። ክብሪ ንኣምላኽ ይኹን። ኣምላኽ ካብ ሽግርካ ትወፀሉ ንፋስ የንፍስ እዩ። ኣሜን ዶ ክሰምዕ? ኣብ ህይወት ነፍሲ ወከፍኩም ናይ ኣምላኽ ንፋስ ይንፈስ ብስም የሱስ። ነገርኩም ዝቕይር ንፋስ፣ መንፈስ ቅዱስ ዘንፍሶ ንፋስ እግዚኣብሔር ይባረኽ። ኣብ ህይወትኩም ይንፈሰልኩም፣ ጎይታ ይባረኽ። ነቲ ኩሉ ፍጥረት ዘኪሩ እግዚኣብሔር ንፋስ ኣንፊሱ ነቲ ማይ ክጎድል ገይሩ ናብ ኩሉ ድማ ከም ዝነጽፍ ገይሩ ንኩሎም ድማ ነናብ ቦትኦም መሊስዎም እግዚኣብሔር። ከምኡ ገብር እዩ ኣምላኽ። እዚ ግዜ እዚ ሕጂ ንዓና ከምኡ እዩ ዝገብር ዘሎ እግዚኣብሔር ኣብ ዘለናዮ ኣውራጃ። እግዚኣብሔር ይመስገን። ስለዚ ኣብ ከምዚ ዓይነት ግዜ ግን እግዚኣብሔር ራህዋ ክበካ ከሎ፣ ሰላም ክበካ ከሎ፣ ደሓን ክመጽእ ከሎ ግን ከመይ ኢኻ ትኸውን ማለት እዩ? ብሓቂ ኮቪድ ምስ መጸ ንኩሉ ሰብ ጥዑም ኣይነበረን። ኩሉ ሰብ ጽቡቕ ኣይነበረን። ብፍላይ ድማ ንቤተክርስትያን። ቤተክርስትያን ምስ ዘለዋ ላይፍ ስታይላ ንዓ ዘይከውን። ምክንያቱ ቤተክርስትያን ክትእከብ ኣለዋ። ቤተክርስትያን ተኣኪባ ክትጽሊ እዩ ዘለዋ። ተኣኪባ ክትተሃናነጽ እዩ ዘለዋ። ተኣኪባ ክትዝምር እዩ ዘለዋ። ተኣኪባ ናይ ኣምላኽ ዕዮ ክትዓዪ ዘለዋ። ናይ ቤተክርስትያን ዕዮ በቃ ሲ ብምእካብ እዩ ዝኸውን። ስለዚ ንቤተክርስትያን ኣዝዩ ኣጸጋሚ ዝኾነ በዳሂ ዝኾነ ነገር እዩ ዝሓለፈ ግዜታት ማለት እዩ። ሕጂ ግን ናብ ብርህው ዝበለ ዝመስል ብሓንሳብ ንእከበሉ ግዜ ጎይታ እህበና ኣሎ። ነዚ ዝበና ዘሎ ግዜ ግን እንደገና ሕጂ ከመይ ኢና ክንጥቀመሉ? እዚ ብጣዕሚ ብምስትውዓል ነቲ ኣምላኽ ዝበና ሕጂ ኣብ ቅድሜና ዘሎ ግዜ ብምስትውዓል ክንጥቀመሉ ከዓ ጎይታ ይደልየና። ኣምላኽ ይመስገን። ስለዚ ገለ ገለ ነጥብታት ሕፅር ሕፅር ኣቢለ ምሳኹም ክርእየ። ቀዳማይ ወደ መዝሙር ኣብ ግዜ ደሓን ክገብሮ ዘለዎ ነገር እንታይ መሲልኩም? መሊሹ እዩ ገጽ ኣምላኽ ዝደሊ። ኣሜን ዶ ክሰምዕ? እስኪ ምሳይ በልዎ። ገጽ ኣምላኽ ይደሊ እስኪ በሉ። እዋ፣ ደሓን ክመጽእ ከሎ፣ ሰላም ክኸውን ከሎ፣ ወይ ድማ ዕረፍቲ ክመጽእ ከሎ፣ ለጥ ምባል ዘይኮነ፣ ሸለል ምዃን ዘይኮነ፣ ከም ድሌትካ ምልዕጣጥ ዘይኮነሲ፣ መሊሽካ ገጽ ኣምላኽ ምድላይ፣ መሊሽካ ናብ እግዚኣብሔር ምቕራብ፣ ንኣምላኽ ነቲ ልዑል እንደገና መሰዊእኻ ኣደልዲልካ፣ ዕጣን ኣብቲ መሰዊእ እናወሰኽካ ናብ እግዚኣብሔር ምቕራብ እዩ ዝደሊ እግዚኣብሔር። ክብሪ ንኣምላኽ ይኹን። ዕረፍቲ ዝበካ ናብኡ ክትመጽእ ምእንታን እዩ። ዕረፍቲ ዝበካ መሊሽካ ክትደልዮ ምእንታን እዩ። ዕረፍቲ ዝበካ ካብኡ ኢንስትራክሽን ክትቅበል ምእንቲ፣ ከመይ ክትከውን ከም ዘለካ ፍቓዱ ከተለሊ ምእንቲ እግዚኣብሔር ይባረኽ። ስትራቴጂ ክበካ ምእንቲ እግዚኣብሔር ናብኡ ክትቀርብ ይደልየካ እግዚኣብሔር። ዳዊት ብመከራ ግዜ ሓሊፉ፣ ናይ መከራ ግዜ እግዚኣብሔር ወዲእሉ ናብ ዙፋን ምስ መጸ ቀዳማይ ዝገበሮ ታቦት እግዚኣብሔር ይደሊ። ብግዜ ሳኦል ኣይደለናዮን እሞ ኢሉ። ቀዳማይ ዜና መዋዕል 13 እንድሕር ሪኢኹሞ ጥቕሲ 3፣ እቲ ብግዜ ሳኦልሲ ንታቦት እግዚኣብሔር እንታይ ገበርናዮን ኣይጠየቕናሉን እሞ እንድሕር ደኣ ባሂሉኩም፣ እዚ ኸኣ ጽቡቕ ኮይኑ እንድሕር ተራእየኩም፣ ኣምላኽ ከኣ እንድሕር ከምኡ ፈትዩ፣ ኩሉ ህዝቢ ንኣክብ፣ ሓላቑ ይተኣከቡ፣ ነቲ ናይ እግዚኣብሔር ታቦት ንዑ እንታይ ንግበሮ? ነምጻዮ ናብዚ እግዚኣብሔር። ናይ ኣምላኽ ነገር እዩ መጀመርታ ደልዩ ዳዊት። ኖህ ካብቲ ዘለዎ ጸበባ ናይ መርከብ ምስ ወጸ ቀዳማይ ዝገበሮ ንኣምላኽ ይደልዩ፣ መሰዊኢ ሰሪሑ ኣለና ቃል እግዚኣብሔር። ናብ ደሓን ገጽካ ክትመጽእ ከለኻ ሞር ኣምላኽ ክትደሊ ኣምላኽ ደልየካ። ኣሜን ዶ ክሰምዕ? ምዝንጋዕ ደይኮነ ወይ ድማ ንሸለል ምባል ደይኮነ፣ መሊሽካ ኸ እግዚኣብሔር ክትደልዮ፣ መሊሽካ ናብ ኣምላኽ ክትቀርብ እግዚኣብሔር ይመስገን፣ መሊሽካ ንኣምላኽ ሃሰው ክትብሎ ኣምላኽ ደልየካ። ኣምላኽ ይባረኽ። ቀዳማይ ዜና መዋዕል 22 17 19 ረእይዎ ኢኹም። ዳዊት ናይ መወዳእታ ግዜኡ ክዛረብ ከሎ ንኹሎም ሓላቑ፣ ንኹሎም ዓበይቲ ሰባት ኣኪቡ ዝተዛረቦ ዘረባ እዩ። ቀዳማይ ዜና መዋዕል ምዕራፍ 22 ካብ 17 እንተ ደኣ ኣንቢብኩሞ ወይ ድሕር ደኣ ነቢብናዮ ከምዚ እዩ ዝብል። እንታይ ይብል? ዳዊት ከኣ ንኹሎም ሓላቑ እስራኤል ንወዱ ሰሎሞን ክሕግዝዎ ኣዘዞም። ከምዚ በሎም፣ እቶም ኣብ ሃገር ተቐሚጦም ዝነበሩ ኣብ ኢደይ ሂቡኒ። እዛ ሃገር ከኣ ኣብ ቅድሚ እግዚኣብሔርን ኣብ ቅድሚ ህዝቡን ተገዚኣ ኣላ እያ እሞ፣ እግዚኣብሔር ኣምላኽኩም ምሳኹም ዶ ኣየለን? ብኹሉ ወገን ዕረፍቲ ሂብኩም። እስከ ዕረፍቲ ሂብኩም በሉ። በሉ፣ ብኹሉ ወገንኩም ዕረፍቲ ሂብኩም ዶ ኣይኮነን? ሕጅስ ኢልዎም ሽዑ፣ ልብኹም ነፍስኹምን ንምድላይ እግዚኣብሔር ምለስዎ። ክብሪ ንኣምላኽ ይኹን። ኣሜን ዶ? ኣምላኽ ብኹሉ ነገር ሕጂ ዕረፍቲ ሂብኩም ኣሎ። ሕጂ እንታይ ግበሩ? ብኹሉ ልብኹምን ነፍስኹምን ንእግዚኣብሔር ምድላይ ምለሱ። ኣምላኽ ይመስገን። ኣምላኽ ዕረፍቲ ክበካ ከሎ ኩለንትናኻ ክደልዮ እዩ ዝደልየካ። ሽዑ ብኡ ቢልካ ሰላም ምስ ኮነልካ፣ ደሓን ምስ ኮነልካ ምኻድ ደይኮነ፣ ክትምለስ እሞ ናብ ኣምላኽ መሊሽካ ገጽካ ክትደልዮ እዩ ዝደሊ። ዳዊት ዘመኑ ናይ ውግእ ዘመን እዩ፣ ናይ ሽግር ዘመን እዩ፣ ናይ ላዕልን ታሕትን ዘመን እዩ። ንኹሎም ጸላእቱ መርገጺ እግሪ ክሳዕ ዝገብሮም ዳዊት ላዕልን ታሕትን ዝበለ ሰብ እዩ ኣሕዋተይ። ዳዊት ነቲ ዝተሓልፈ 40 ዓመት ዕዳ ናይ ሳኦል ከዕሪ፣ 40 ዓመት ናይ ገዛ ርእሱ ክነብር፣ 40 ዓመት ናይ ሰሎሞን ወዱ ንቕድሚት ከጣጥእ፣ ላዕልን ታሕትን ዘመኑ ኣሕሊፍዎ እዩ ዳዊት። መርገጺ እግሪ ንኹሎም ክገብር ምእንቲ። ዳዊት ጅግና እዩ። ዘመኑ ጥራይ ዝነብር ዘይኮነስ፣ ንኽልተ ኣንፈት ዘመን ድማ ዘስተኻኸለ ሰብ እዩ። ኣምላኽ ይመስገን። ሰሎሞን ረጊኡ ክነብር ዝገበሮ ዳዊት እዩ። ሰሎሞን ከም ሽሙ ዘመን ሰላም የሕሊፍዎ 40 ዓመት። ሰላም ምስ ኮነ ግን፣ እታ ዝፋን ኩሉ ምስ ሃቦ ግና እንታይ ኢሉ? ገጽ ኣምላኽ ልብኹምን ነፍስኹምን ንምድላይ እግዚኣብሔር እንታይ ግብሮ? ምለስዎ። በቃ ኣሕዋቴ፣ ኣምላኽ ሕጂ ክኣኻኽበና ከሎ፣ ክንመጽእ ከለና ዝነበረና ኩሉ ናብ ኣምላኽ ምምጻእ መሊስና ክንውስኸሉ እዩ ኣምላኽ ዝጽበየና። ሕቖና ሂብና ካልእ ክንከውን ደይኮነሲ፣ መሊስና እግዚኣብሔር ይባረኽ፣ ገጽ ኣምላኽ ክንደሊ፣ ድሌትና፣ ናፍቖትና፣ ሃረርታና እግዚኣብሔር ክኸውን፣ ንኣምላኽ መመሊስና ክንቀርቦ እግዚኣብሔር ይባረኽ። ክብሪ ንኣምላኽ ይኹን። ይኹነልና ዶ ኣሕዋተይ? እወ ይኹነልና። ኣምላኽ እሱ እዩ ዝጽበየካ፣ ንሱ እዩ ዝጽበየኪ። እግዚኣብሔር ይመስገን። ካልኣይ ዜና መዋዕል ምዕራፍ 14 ድማ ክወስደኩም። ካልኣይ ዜና መዋዕል ምዕራፍ 14 ካብ 1 ከምዚ ይብል፣ ኣብያ ድማ ምስ ኣቦታቱ ደቀሰ፣ ኣብ ከተማ ዳዊት እውን ቀበርዎ። ኣብ ክንድኡ ኸኣ ወዱ ኣሳ ነገሰ። በቲ ዘመኑ እታ ሃገር 40 ዓመት 10 ዓመት ዓረፈት። ኣሳ ድማ እቲ ኣብ ቅድሚ እግዚኣብሔር ኣምላኹ ጽቡቕን ቅኑዕን ዝበለ ገበረ። ነቲ ናይ ጓኖት መሰውኢታት ነቲ በረኽትን ኣፍረሶ፣ ነቲ ኣዕኑድ ድማ ሰባበሮ፣ ንኣስታርቴታት ቆራረጾ። ጥቕሲ 4፣ ንይሁዳ ኸኣ እግዚኣብሔር ኣምላኽ ኣቦታቶም ክደልይዎ፣ ነቲ ሕግን ትእዛዝን ድማ ክገብርዎ ኣዘዞም። ኣብ ግዜኡ ናብ ዕረፍቲ ምስ መጸት ይሁዳ፣ ኣሳ ዝገበሮ ሓንቲ ነገር ትርኢ ኣለኹ። መጀመርታ ነገር ኣምላኽ ኣቦታቶም ክደልይዎም ንኹሉ እቲ ህዝቢ ናብ ኣምላኽ እዩ ኣቕሪብዎ። የሱስ ጎይታ እዩ። ዕረፍቲ ምስ መጸ፣ ደሓን ምዃን ምስ መጸ፣ ንእሽተይ ናይ በቃ ዕርፍ ትብለሉ ግዜ ምስ መጸ፣ ኣምላኽ ናብኡ መሊስና ክንቀርብ እዩ ዝደልየና። ኣሕዋቴ፣ ምቕራብ ናብ ኣምላኽ ይኹነልና፣ ምድላይ ኣምላኽ ይኹነልና። ምኽንያቱ ኣምላኽ ከመይ ከም ዝመርሓና ንፈልጥ ክንደልዮ ከለና እዩ። እናጸለዩ ክመርሖም እየ ኢልና። እናጸለኻ መሪሕነት ክትቅበል ኢኻ። እናጸለኻ ስትራተጂ ክትቅበል ኢኻ። እናጸለኻ ከርእየካ ክጅምር እዩ እግዚኣብሔር። ድዕረ ነገር ኣብኡ ከርእየካ ክጅምር እዩ። ዝግበር ነገር ኣብኡ ከርእየካ፣ ኣብ ጸሎት ኢና ናይ ኣምላኽ ነገር ንቕበሎ ኣሕዋቴ። When we pray, we receive. ሃሌሉያ። ካብ እግዚኣብሔር ንቕበል ኢና። እግዚኣብሔር ጸሎት እቲ ዝበለጸ ኣክሰስ ተዋህበና ናብ ጎይታ እዩ። ስለዚ ንጎይታ ክንደልዮ መመሊስና ናብኡ ክንቀርብ ይግባኣና እዩ። ትግሃትና መሊሱ ይወስኽ። ኣሜን ዶ ክሰምዕ? ከምዚ ንሰብ ድፍእ ኣቢልካ ናብ ሰብ ምሽ ተቕርቦ ኢኻ። ከምኡ እንተዝፍቀደለይ ሕጂ ኩልኹም መጸጋዕኹም ነይረ። ክብሪ ንኣምላኽ ይኹን። That's what I ኣብ ልበይ ዘሎ ንዓኻትኩም ዝቐንኦ ንሱ ስለ ዝኾነ እግዚኣብሔር ድፍእ በቃ ናብ ጎይታ ኣጸግዕ። እግዚኣብሔር ይመስገን። ኣምላኽ ናብኡ ሞር በቃ ኣብኡ ግዜ ከነሕልፍ ኣብኡ ክንትከል እዩ ዝደልየና ሕጂ። የሱስ ጎይታ እዩ። ብሓቂ እቲ ናይ ብሓቂ በረኸት ድማ ነፍስኻ ኣብ ቅድሚ ኣምላኽ በቃ ክትቀርብ፣ ንኣምላኽ ክትደልዮ ክትለዓል ከላ፣ እዚ ዓይነት ሙቭ ኩሉ ግዜ ዘለካ ሰብ ምዃን ማለት ብጣዕሚ በረኸት እዩ። እግዚኣብሔር ይመስገን። ጸሎት ቅልል ዝብለልካ ሰብ ክትከውን፣ መንፈስ ኣምላኽ መጺኡ ኩሉ ግዜ ዝድርኸካ ዓይነት ክትከውን፣ ጸሎት ጸሎት ዝብለካ እግዚኣብሔር ይመስገን። ስለዚ ትግሃትና ክንውስኸሉ፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ድማ እንታይ ግበሩ? ኣገልግሎ። ናብ ኣምላኽ ምቕራብ ይኹነና። ካልኣይ ናይ ትንሳኤን ናይ ዕዮን ግዜ ድማ እዩ። ወደ መዝሙር ኣብ ግዜ ደሓን ዝገብሮ ወይ እታ ቤተ ክርስቲያን ክትገብሮ ዘለዋ እንታይ እዩ? ክትትንስእ ክትዓዪ ዘለዋ። ናይ ዕረፍቲ ግዜ ማለት ናይ ድቃስ ግዜ ማለት ኣይኮነን። ናይ ዕረፍቲ ግዜ ማለት ናይ ሪላክስ ግዜ፣ በቃ ኣብ ጉዳይካ ትኸደሉ ግዜ ማለት ኣይኮነን። ናይ ዕረፍቲ ግዜ ማለት ናይ ትንሳኤ ናይ ስራሕ ግዜ ማለት እዩ። ኣምላኽ ክትሰርሕ ምእንታን እዩ ዕረፍቲ ዝህበካ። ኣምላኽ መሊስካ እንደገና ክትዓዪ ምእንታን፣ ክትስእ ምእንታን እዩ እቲ ዕረፍቲ እውን ዝህበካ። ኣምላኽ ይመስገን። ኣብታ ቀዲምና ዘንበብናያ ቀዳማይ ሳሙኤል 22 ናብኣ እንድሕር መሊሰኩም ጥቕሲ 19 ጥራይ ተንቢብናያ ከምዚኣ ትብል። ሕጅስ ልብኹምን ነፍስኹምን ናብ ምድላይ እግዚኣብሔር ኣምላኽኩም ምለስዎ ምስ በለ፣ ነቲ ታቦት ኪዳን እግዚኣብሔር እቲ ቅዱስ ኣቕሑ ኣምላኽን ናብታ ስም እግዚኣብሔር እትስራሕ ቤት ክኣቱስ ተንስኡ እሞ ኢሉ። እግዚኣብሔር ይመስገን። ነታ መቕደስ እንታይ ግበርዋ? ስርሕዋ። እቲ ዕረፍቲ ምስ መጸ ድለይዎ ኢልዎ መጀመርታ። ካልኣይ ድማ ተንስኡ እንታይ ግበሩ? ዕየዩ ድማ ስርሑ። እግዚኣብሔር ሎሚ ኣገልግሎትና ብሓቂ ክትንስእ እዩ ዘለዎ። ኣሜን ክሰምዕ። ኣረ ኣሜን ክሰምዕ። ኣገልግሎትና ሲ ክበራበር ኣለዎ፣ ክትስእ ኣለዎ። ደገልገልናዮ ኣገልግሎት ክብሪ ንኣምላኽ ይኹን፣ ግን ብዝተዓጻጸፈ ክንትስእ ኣምላኽ ይደልየና እዩ። ዕረፍቲ ዝበካ ክትስእ እዩ። ዕረፍቲ ዝበካ መሊስካ ከተገልግል ምእንታን እዩ፣ ክትዓዪ ማለት እዩ። ናይ ቤት ኣምላኽ ዕዮኻ ክትዓዮ። እግዚኣብሔር ይመስገን። ሎሚ ከተባብዓኩም እደሊ። ቤተክርስትያን ኣካል እያ። ቤተክርስትያን is a body። እግዚኣብሔር ይመስገን። ኩላትና ኣብቲ ኣካላትና ዘለዉ ኩሎም ነናቶም ስራሕ ከም ዘለዎም ኣምላኽ ይመስገን። ንሕና ድማ ኣብቲ ኣካል ኮይና ኩላትና ዕዮ ኣለና እዩ። ስለዚ ኩላትና ክንዓዪ ክንትስእ ኣለና። እቲ ዕዮ ናይ ሓደ ናይ ክልተ ሰብ ጥራይ ኣይኮነን፣ ናይ ነፍሲ ወከፍና ዕዮ እዩ። እግዚኣብሔር ይመስገን። ዕዮ ቤት ኣምላኽ ናይ ኩላትና እዩ። ገሊኣ ጸራቢት እያ፣ ገሊኣ ተሰካሚት እያ። ቤት መቕደስ ክስራሕ ከሎ ከምኡ ገይሩ እዩ ሰሎሞን ኣስሪሕዎም። ኣሕዋቴ፣ ስለዚ ኣካል ስለ ዝኾንና ኣነስ ኣይጠቅምን ወይ ድማ ደሓን በዓል ክሶ ኣለዉ ዶ ዝበሃል ነገር የለን። ኩላትና ክንለዓል ይግባና፣ ክንትንስእን ክንዓይን ግዜና። እግዚኣብሔር ይባረኽ። ኣሜን ዶ? ናይ ዕረፍቲ ግዜ ማለት ናይ ትንሳኤ ግዜ ማለት እዩ። ናይ ዕረፍቲ ግዜ ማለት ተንሲእኻ ናይ ትዓየሉ ግዜ ማለት እዩ። ናይ ድቃስ ግዜ ኣይኮነን ኣሕዋቴ። ኣብታ ቀዳማይ ዜና መዋዕል 12 ደንበብናዮ እውን ናብኣ እውን ክመልሰኩም። ብዛዕባ ኣሳ ተዛረበ ምዕራፍ 14 ናብኣ እውን ክመልሰኩም። እታ ጥቕሲ 4 እንታይ እያ ትብል? ጥቕሲ 6፣ እታ ሃገር ህድእቲ ስለ ዝነበረት፣ እግዚኣብሔር ከኣ ዕረፍቲ ስለ ዝሃቦም፣ በተን መዓልትታት እቲአን ውግእ ኣይነበሮምን እሞ፣ ኣብ ይሁዳ ዕሩዳት ከተማታት ሰርሐ። ዕረፍቲ፣ ህድኣት ተደኣ መጺኡ ናይ ምዕባለ ግዜ እዩ። ኣሜን ዶ? እወ፣ ናይ ዕዮ ትምዕብለሉ፣ ትሰርሓሉ፣ ቤት ኣምላኽ ትሃንጸሉ ግዜ እዩ ዕረፍቲ ማለት። ስለዚ ኣብ ቤት ጎይታ ኮይና ምንም ዘይንገብር ክንከውን ኣይግብኣናን እዩ። ኣምላኽ በቲ ኣብ ልብና ዘቐመጠልና ተሰሪዕና ከነገልግሎ እዩ ዘለና። እግዚኣብሔር ይመስገን። ክንኣቱ ክንወጽእ እዩ ዘለና። እግዚኣብሔር ይባረኽ። የሱስ ጎይታ እዩ። ኣሜን ዶ? ስለዚ እዚ ከዘኻኽረኩም ናይ ትንሳኤ ናይ ዕዮን ግዜ ክኾነና ኣለዎ ዝብ ቅድሜና ዘሎ ሰዓት። ወደ መዝሙር ሲ ኣብ ግዜ ዕረፍቲ ሲ ኣይድቅስን እዩ። ኣብ ግዜ ዕረፍቲ እምበሺ ንቕድሚት ብዙሕ ነገር ክሰርሖ ዘለዎ ሓሲቡ እዩ ዝለዓል። እግዚኣብሔር ይመስገን። ብግዜ ሰላም ዳሕራይ እንታይ ከም ዝመጽእ ኣይንፈልጥ ኢና እኮ። ምኽንያቱ እታ ናይ ዓንተቦይ ጥቕሲ ዝነገርኩም በብዓይነቱ ዝኾነ ፈተና እንተ ደኣ በጺሕኩም ንኹሉ ከም እንታይ ክትቁጸርዎ? ፈተናስ ዓይነታት እዩ ዝቕይር እምበረይ ይመጽእ እዩ። ፐርሲኪሽን ሲ ዓይነታት እዩ ዝቕይር እምበረይ ይመጽእ እዩ። ስለዚ እዚኣ ንእሽተይ ብርህው ኢላ ማለት እንታይ እዩ ዝኸውን ብቕድሚት? We don't know። ግን እንታይ ኢኻ ትገብር? እቲ ናይ ሓቂ ጥበበኛ ሰብ ግና፣ ናይ ሓቀኛ ንፉዕ ወደ መዝሙር ግን እንታይ ገበዝኩም? ኣብቲ ደሓን ግዜ ንቕድሚት ዝኾኖ ነገር እዩ ዝገብር። እግዚኣብሔር ይባረኽ። That's why ሕጂ ሞር ምድላይ እግዚኣብሔር ዘድልየና፣ ሞር ምህናጽ ዘድልየና። ኣብ ዝመጽእ ግዜ እንታይ ከም ዝመጽእ ብዘየገድስ ዕጡቓትን ድልዱላትን ኢና ንኸውን። ኣምላኽ ይባረኽ። ኣሜን ዶ ክሰምዕ? ያ። ስለዚ እግዚኣብሔር ይባረኽ። እዚ ግዜ እዚ ናይ ትንሳኤ ግዜ ይኹነልና። ካብ ርኽምሽ ዝበለያ ነገር ንተንስእ። ኣሜን ዶ? በቃ ካብ ተስፋ ዝቆረጽናዮ ነገር ንተንስእ። ክቡር ተስፋ ኣለና። እታ ዓባይን ክብርትን ተስፋ ካብ ትህልወና ኢሉ። ክብርቲ ዓቢ ተስፋ እዩ ዘለና። ንተንስእ፣ እግዚኣብሔር ይባረኽ። ኣምላኽ ነገልግሎ፣ ንተኣመኖ ንጎይታ። ኣምላኽ እሙን እዩ። በቃ ከይስምዓና ክእል ገለ ግን let's raise up። እግዚኣብሔር ይባረኽ። ኣምላኽ ድማ ነቲ ምትንሳእና ርእዩ ክድግፈና እዩ። ኣምላኽ ይመስገን። ሳልሳይ፣ እታ ግብረ ሃዋርያት ምዕራፍ 9:31 ዘንበብናያ ድማ ኣብ ሰለስተ ነገር ኣቐሚጥልና ኣሎ ሉቃስ ንግብረ ሃዋርያት ዝጸሓፈልና ማለት እዩ። እታ ቀዳመይቲ እታ ቤተክርስትያን ሰላም ኮነላ ይብለና። ብመከራ ጸጊባ እንድያ እታ ቤተክርስትያን። ምዕራፍ 8 ኦልረዲ ብዙሕ ነገር ኮይኑ ኣሎ። ፐርሲኪሽን ኣጋጢምዋ ኣሎ። ምዕራፍ 9 ግና ኣትሊስት ሰላም ገይርላ እግዚኣብሔር ማለት እዩ። ኣብ የሩሳሌምን ኣብ ይሁዳን ኣብ ሰማርያን ዝነበረት ማሕበር ህድእ ኢልላ እቲ ግዜ። ከምኡ ምስ ኮነላ ግን እታ ማሕበር እንታይ ኮይና ተልና፣ ቀዳማይ እናተሃንጸት ከይዳ። ክብሪ ንኣምላኽ ይኹን። ኣብ ግዜ ዕረፍትና ናይ ምህናጽ ግዜና እዩ ኣሕዋተይ። እታ ምህናጽ ኢልዋ ዘሎ እንታይ ማለት እዩ? ብጎይታ ምብርታዕ ማለት እዩ። ኩላ እታ ማሕበር እናበርትዐት ከይዳ፣ ኣምላኽ ይመስገን። እናተሃንጸት ማለት እናበርትዐት ከይዳ። ኣብቲ ናይ እንግሊዝኛ ተንቢብኩሞ እናበርትዑ፣ ብጎይታስ እናበርትዑ ከይዶም። ስለዚ እዚ ናይ ዕረፍቲ ግዜ ናይ ምብርታዕ ግዜ እዩ። ኣምላኽ ይመስገን። ካብ ድኻም እንብርትዓሉ ታይም ድማ እዩ። ኢድና ንህበሉ ዘይኮነ ወይ ድማ ተስፋ ንቆርጸሉ ረሸሽ ንብለና ነገር ደይኮነሲ እንታይ ንኾነሉ እዩ? ከም ብሓድሽ እንደገና ንለዓለሉ ታይም ድማ እዩ። ኣምላኽ ይባረኽ። ናይ ምህናጽ እንዳተሃንጸት ስትሮንግ እንዳኾነት ውሽጣ ብእምነት እናበርትዕ፣ ሃሌሉያ፣ ብጥበብ እናተመልአት ብብርሃን ኣምላኽ እናተመልአት እናኸደት እግዚኣብሔር ይባረኽ። ኣንጻር ኩሉ ኦድስ ክትከይድ ድገብራ ምብርታዕ ኣብ ውሽጣ እናመጽያ መጽያ። ኤፌሶን 6:10 እምበኣር ኣሕዋተየ ብጎይታ ብጽንዓት ሓይሉ እንታይ ግበሩ? በርትዑ። እግዚኣብሔር ይመስገን። በቲ ጽኑዕ ናይ ኣምላኽ ሓይሊ ብኡ እንዳበርታዕና ክንከይድ ኣምላኽ ይባረኽ። እስኪ ኣብ ቅድመይ ምብርታዕ ኣሎ በሉ። ምኽንያቱ ኣምላኽ ከምኡ ኢሉ ዝጽበየካ ዘሎ። ክትብርትዕ ተልካ እንድሕር ደኣ ደሊኻሲ ይከንቢ ትኽእል ኢኻ። መንፈስ ቅዱስ ከበርትዓካ እዩ። ጥራይ ንስኻ እንታይ ይኹን መሲልካ? ነቲ ተዳለወልካ ኣብኡ ክትቅመጥ ጥራይ እንታይ ግበር ኢኻ? እወ ጥራይ ሬዲ ኩን ንስኻ። እግዚኣብሔር ይመስገን። ሰሎሞንሲ ክነግስ ከሎ ኣዶንያስ መጀመርታ እንታይ ገይሩ? ክነግስ እየ ኢሉሲ ናቱ ጉሩብ ገይሩ እዩ። ምሽ ሓቂ? ሰሎሞን ተጸጊዑ ኩርናዓት ሒዝዎ ኣዶንያ ንሰሎሞን ማለት እዩ። ሰሎሞን ባዕሉስ ምንም ክገብር ድኽእል ሰብ ኣይነበረን። ግን ኣዲኡን ዮናታንን ነቢዮን ናታን ኮይኖም ግና በቃ ጽቡቕ ምኽሪ ተመኺሮም ናብ ዳዊት በብሪጋ ኣትዮም ግና ዘረባ ስሚዖም ማለት እዩ። በዛ ከምዚኣ ዳዊት በቕሉ ምጽኡ፣ ሰባት ኣዚዙ፣ ካህናት ኣዚዙ፣ ከም ዝግባእ ገይርዎ ማለት እዩ። ቃል እግዚኣብሔር እንታይ ይብል መሲልኩም? ሰሎሞን ባዕሉ ክዛረብ ከሎ ተንሲኤ ኣብ ዝፋን ኣቦይ ተቐመጥኩ ትብል ጥቕሲ ባዕሉ ተዛሪብዋ ኣሎ ሰሎሞን። እቲ ጉዳይ ምቹእ ምስ ኮነሉ ኣቦኡ ኣብታ ዝፋኑ ክቕመጥ ነገራት ምስ ኣዋደደ ናይ ሰሎሞን ግደ ግን እንታይ ነይሩ መስኩም? ተንሲኡ ክቕመጥ ግን ናቱ እዩ። ክብርና ኣምላኽ ይኹን። ኣሜን ዶ ክሰምዕ? ኣብዚ ተዳለወልካ ኣብኡ መጺኻ ምቕማጥ ናተይን ናትኩምን እዩ። ኣምላኽ የዳልወልና እዩ። ኣሜን ዶ ክሰምዕ? ዓይንና ክበርህ እዩ ደለዎ። እምነት ክህልወና እዩ ደለዎ። ንኣምላኽ ዘዳለወልና ክንኣምኖ። ኩነታትና ኣይንርአ ኣሕዋተ። ነገራትና ከምዚ ኣየጎብጠና፣ ልብና ኣይኽበድ። ንኣምላኽ we are believers። ኣሜን ዶ ክሰምዕ? ኣምላኽሲ ንነፍሲ ወከፍና ጽቡቕ ነገር ኣለዎ። ኣምላኽ ይመስገን። ሓድሽ ነገር ኣለዎ። እግዚኣብሔር ይባረኽ። ኣሜን ዶ ክሰምዕ? ሕጂ ንኣምላኽ ምስ ኩነታትና ስለ ነመዛዝኖ ሳምታይምስ ይኸብደና እዩ። ግን ኣይኽበደና። ንኣምላኽ ንእመኖ። ኣምላኽ ኣብ ቅድሜኻ ዘዳለዎ ነገር ስለ ዘሎ ንዑ እንታይ ግበር? እመን በቃ። ኣሜን ዶ ክሰምዕ? እወ ኣምላኽሲ ስጉም ክትብል ከለኻ ኣብኡ ኢኻ ትሪኦ። ከይሰጎምካ ኣይትርእዮን ኢኻ ንኣምላኽ። ስለዚ ኣምላኽ ይመስገን እዚ ግዜ እዚ ናይ ምብርታዕ ግዜ ክኾነልና ምእንቲ፣ ናይ ምብርታዕ ግዜ፣ ናይ ምብርታዕ ታይም ክኾነልና እዩ። ኣምላኽ ኩሉ ግዜ ክንብርትዕ እዩ ዝደልየና፣ ግን ዕረፍቲ ክበና ከሎ ክንብርትዕ ይጽበየና እዩ። ዕረፍቲ ክበና ከሎ ኣብ ካልእ ኣብ ካልእ ዘይኮነሲ፣ ልብና ክመቓቐል ዘይኮነ፣ ኣእምሮና ክሽፍት ዘይኮነሲ፣ ናብ ኣምላኽ ብምዃን ብቓል ኣምላኽን ብጸሎትን መሊእና እንደገና ውሽጥና ክምንጉድ እዩ ኣምላኽ ዝደልዮ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ብጎይታ ብጽንዓት ሓይሉን እንታይ ግበሩ? በርትዑ። ምብርታዕ ካብ ካልእ ኣይመጽእን እዩ። ሓንቲ እያ፣ ናብ ጎይታ ብምምጻእ እያ። ኣሜን ዶ? ምስጢር እዩ። ሓንትስ ፈቓደኛ ኩን፣ ተንበርከኽ፣ ግዜ የሕልፍ። ኣምላኽ ዘሳግር ኣምላኽ እዩ። ኣሜን ዶ ክሰምዕ? እወ፣ ኣምላኽ ዘሕልፍ ኣምላኽ እዩ። ኣምላኽ ሓድሽ ነገር ዝገብር ኣምላኽ እዩ። ስለዚ ክቡራት ብሩኻት ኣሕዋተይ እግዚኣብሔር ይመስገን፣ ኣምላኽ ዕረፍቲ ክበና ከሎ ናይ ምህናጽ ግዜና እዩ ሂብና ዘሎ፣ ኣዳልዩልና ዘሎ እሱ እዩ። ናይ ምህናጽ ግዜ እዩ። ክንህነጽ ግና እቲ ግዜ ግን በእምሮና ተዳሊና ንጠቐመሉ። እግዚኣብሔር ይመስገን። እዚ ኣምላኽ ከምቲ ጴጥሮስ ዝበሎ በቃ እቲ ዓቢ ሓይሉ ኢልና ኣሎ። ካብ ዝህበና ዓቢ ሓይሉ ሲ ኦልረዲ ሂብና እውን ኣሎ። ንዑ ካልቲቬት ምግባር ጥራይ ሕጂ። ኣብ ቆሮንጦስ እውን ከምኡ ኢልና ኣሎ። ማእለያ ዘይብሉ ሓይልስ ኣብ ኣቕሓ መሬት ጎይታ እንታይ ገይርዎ ኣሎ? ኣቐሚጥዎ ኣሎ። ስለዚ ነዚ ሕጂ ስቲር ኣፕ ምግባር ምሕዳስ እዩ ኣምላኽ። በቃ ቅርብ ንበል እሞ ኣምላኽ እንታይ ክገብር ይመስልኩም? እመኑን ኢኹም። ንፋስ ከንፍስ እዩ። ኣሜን ዶ ክሰምዕ? ዋላ ክብደት ይሃልወኩም፣ ናተይ ነገር ከመይ እዩ ዋላ ይበሉ፣ ከቢድኩም ከሎ ናብታ እግሩ ጥራይ ምጹ። በጊዕ ኮንኩም ተንበርከኹ፣ ኣንበሳ ገይሩ ከተስኣኩም እዩ። ኣሜን ዶ ክሰምዕ? እወ፣ በጊዕ ኮንካ ትምርከኽ፣ ኣንበሳ ኮንካ ኢኻ ትትስእ። እወ፣ ትብል ማለት እዩ። ፕሬዝ ጋድ። ኣሜን ዶ? እወ። ሮር ትገብር ኣብ ጉዳይካ። ኣብ ኩነታትካ ትጭድር ማለት እዩ። ኣብዚ ልብኻ እግዚኣብሔር ከምኡ ይገብረካ። ክብሪ ንኣምላኽ ይኹን። ርድኣኒ እባ ኣታ ጎይታይ መዓረይ፣ በቃ ተሰባቢረ እኮ ኢልና ንቐርበሉ በጊዕ ኮይና መሊኡ ከተስኣና ከሎ ግን ኣብ ልዕሊ ጸላእትና ግን ኣንበሳ ገይሩ እዩ ዘተስኣና። ክብሪ ንኣምላኽ ይኹን። በቃ ኩሉ ነይርዋ ነታ ማሕበር። እግዚኣብሔር ይመስገን። ናይ ምህናጽ ግዜ ኮይኑላ እዩ ኣምላኽ። ስለዚ እዚ ኣብ ቅድሜና ዘሎ ግዜ ናይ ምህናጽ ግዜ እዩ። እቲ ራብዓይ ድማ ብፍርሃት እግዚኣብሔር መስኩም ብሩኻት ኣሕዋተይ። እቲ ናይ ዕረፍቲ ግዜና ድማ ብራብዓይ ደረጃ ድማ ብፍርሃት ኣምላኽ ተመሊእና እንመላለሰሉ ግዜ እዩ። ማለት ፍርሃት ኣምላኽ፣ ንኣምላኽ ዝበለጸ ህይወት፣ ንኣምላኽ ዘኽብር ህይወት ምንባር፣ ኣኽብሮት ዝመልኦ፣ ኣምልኾ ዝመልኦ፣ ምምሳል ኣምላኽ ዘለዎ ምንባር ከኣ ነቕርቦ። እግዚኣብሔር ይመስገን። እታ ቤተ ክርስቲያን ብፍርሃት ኣምላኽ ተመሊኣ ክትመላለስ እያ ክኢልዋ። እቲ ዕረፍቲ ብፍርሃት ኣምላኽ፣ ሃሌሉያ፣ እናተመላለሰ ምምልላስና ፍርሃት ኣምላኽ ይምላኣዮ። ኣሜን ክሰምዕ። ኣምላኽ ዘኽብር ምምልላስ ኣብ ቅድሚ እግዚኣብሔር። ኣምላኽ ርእይዎሲ ኣዝዩ ባህ ዝብሎ ምምልላስ። እግዚኣብሔር ይባረኽ። ምምልላስና ዘይተረፈሲ ብትኽክል ንመላለስ ኣብ ቅድሚ ኣምላኽ። እወ፣ ልብና ካልእ እንዳሓዞ ከሎ፣ ካልእ ነገር እናሽረፍና ከለናስ ኣይንመላለስ ኣብ ቅድሚ ኣምላኽ። ኣሜን ዶ ክሰምዕ? ክልተ ሰባት ኮይንናሲ ኣይንመላለስ። ኣመንቲ ኮይና ግን ናይ ዘይኣማኒ ዓይነት ህይወትን ናብራን ኣካይዳን ሒዝናስ ኣይንንበር። ንኣምላኽ በዘኽብሮ ቅዱስ ዝኾነ ምንባር ወይ ቅዱስ ዝኾነ ንብረት ብፍርሃት ኣምላኽ ክንመላለስ ከመይ ዝበሉ ሰባት ክንከውን እዩ ዝግብኣና እዩ። ስለዚ ብፍርሃት ኣምላኽ ክንመላለስ ኣምላኽ ይደልየና እዩ። እታ ማሕበር እምበኣረይ እንዳተሃንጸት ማለት እንዳበርትዐት፣ ደሓርከ ፍርሃት ኣምላኽ ድማ እናተመላለሰት ብፍርሃት እግዚኣብሔር ትመላለስ ነይራ። ናይ እግዚኣብሔር ሓይሊ እንድሕር ኣበርቲዕካ ናበይ ድመርሓካ መሲልካ? ናብ ኣምላኽ ምፍራሕ እዩ ደምጸካ። ጴጥሮስ ከምኡ ኢሉ፣ እቲ ዓቢ ሓይሉ ንህይወትን ንፍርሃት እግዚኣብሔር ዝኸውን ካብ ዝህበና። እቲ ዓቢ ሓይሊ ንፍርሃት ኣምላኽ እዩ ዝህበና። ኣሜን ዶ ክሰምዕ? ዓቢ ሓይሊ ኣምላኽ ክንፈርሖ እዩ ዝገብረና። ንኣምላኽሲ ክንፈርሖ፣ ዝበርትዐ ሰብ ንኣምላኽ ፈርሖ እዩ። ኣብ ምብርታዕ ዘሎ ሰብ፣ ኣብ ብሓቂ ንእግዚኣብሔር፣ ምስ እግዚኣብሔር ኮይኑ ዝመላለስ ወይ ድማ ዝበርትዐ ሰብ ናበይ ኔክስት ለቭል መስኩም? ንኣምላኽ ዝፈርሕ ምንባር እዩ ዝነብር። እቲ ዓቢ ሓይሉ ንህይወትን ንፍርሃት እግዚኣብሔር ዝኸውን ካብ ዝህበና። እቲ ዓቢ ሓይሊ ኣምላኽ ንህይወት እዩ ዝኾነና፣ ንኣምላኽ ክንፈርሖ ድማ እዩ ዝኾነና። ስለዚ ብሓይሊ ኣምላኽ ክትብርትዕ፣ እንደገና ድማ ብፍርሓቱ ድማ ክትመላለስ ኣምላኽ ይደልየና። ኣምላኽ ንፍርሃዮ ኣሕዋተይ። ኣምላኽ ክፍራሕ ዘለዎ ኣምላኽ እዩ። ኣምላኽ ኣይልመድን እዩ። ኣሜን ዶ ክሰምዕ? እስኪ ድገምዋ እዚኣ። ኣምላኽ እስኪ በሉ። ኣይልመድን እዩ። ኣይልመድን እዩ እግዚኣብሔር። ስማዕ፣ ኣምላኽ ኣይልመድን እዩ። ሓራይ ስምዕኒ፣ ኣምላኽ ኣይልመድን እዩ። 90 ግዜ ናብኡ ብምምጻእኺ ኣይትለምድዮን ኢኺ ኣምላኽ። 100 ግዜ ብምቕራበይ ኣይለምዶን እየ ንኣምላኽ። ኣምላኽ ኣይልመድን እዩ። ከም ድሌትካ ኣይትኣቱን ኢኻ፣ ከም ድሌትካ ኣይትወጽእን ኢኻ። ብፍርሃት ኣምላኽ ኢኻ ትመላለስ። ኣሜን ክሰምዕ። በቃ ፍርሃት ኣምላኽ ዘለዎ ምምልላስ ክንመላለስ ይጽበየና እግዚኣብሔር። ናይ ሎሚ ጉራማይለ ዝኾነ በቃ ሕብጅብጅ ዝበለ ምንባር ኣብ ህይወትና ደው ክብል ይግባእ። ዝተሓዋወሰ በቃ ኣይ ናይ ኣምላኽ ከይትብሎ ናይ ኣምላኽ እዩ፣ ናይ ኣምላኽ ከይትብሎ ድማ ናይ ኣምላኽ ዘይኮነ ምንባር ትርኢ፣ ሕውስውስ ስለ ዝብል ምድንጋር ዝፈጥር እዩ። ኣምላኽ ግን ንዑ ዝኸውን ፍርሃት ኣምላኽ ዘለዎ ምምልላስ ክህልወና ኣምላኽ ይደሊ። ኣሜን ክሰምዕ። እዋ ኣምላኽ ዝፈርሕ ህይወት ይብዝሓልና ኣሕዋት። ኣምላኽ ምፍራሕ ማለት ንኣምላኽ ዘኽብር ምንባር ምንባር ማለት እዩ። ኣምላኽሲ ኣብ ኩሉ ክርእየካ ከሎሲ ድኸብረልካ ሰብ ክትከውን በቃ። Everywhere you go። ክብሪ ንኣምላኽ ይኹን። ስለዚ እዚ ኣብ ቅድሜና ዘሎ ግዜ ንኣምላኽ ናይ ምኽባር ግዜ ይኹነና። ብቅዱስ ዝኾነ ኣካይዳ ኣምላኽ ዝምጥን ምንባር ዘኽብር ክህልወና ኣምላኽ ይደሊ። እታ ሳልሰይቲ ወይ ድማ መበል ሓሙሸይቲ፣ ኣብታ ጥቕሲ መበል ሳልሰይቲ እያ። ኣብቲ ነጥበይ ግን መበል ሓሙሸይቲ ኣቐሚጥናያ ዘለና ድማ እንታይ እያ? ብሓገዝ መንፈስ ቅዱስ ብምርዳእ መንፈስ ቅዱስ ኢልዋ ኣሎ። እታ ምርዳእ with the help of Holy Spirit፣ ብናይ መንፈስ ቅዱስ ሓገዝ እናተሓገዘት ድማ እንታይ እንደኾነት እያ? በቃ ግሮው ገይራ ዓብያ። እግዚኣብሔር ይመስገን። ብምርዳእ መንፈስ ቅዱስ እናዓበየት ከደት ይብለና። እንታይ ማለት እዩ? መንፈስ ቅዱስ እናሓገዛሲ እቲ ዕቤታሲ ኢን ናምበር እዩ፣ ብቁፅሪ እናወሰኹ ከይዶም። ክብሪ ንኣምላኽ ይኹን። ኣሜን ዶ? ብቁፅሪ ሓደሽቲ ነፍሳት እናመፃ ኣብታ ማሕበር ክውስኻ ጀሚረን። ናይ ዕረፍቲ ግዜ ናይ ወንጌል ግዜ እዩ። ኣምላኽ ኣሜን ክሰምዕ። ኣሜን ዶ? እወ፣ ናይ ዕረፍቲ ግዜ ሲ ነፍሳት ናብ ቤት ኣምላኽ ነምፀሉ ግዜ እዩ። ምኽንያቱ እናተሃንፀትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ ከዓኒ እናዓበየት፣ እናዓበየት ማለት ብቁፅሪ እናወሰኹ ከዱ ማለት እዩ። They were growing in number። ብቁፅሪ እናዓበዩ ከዱ ብለና። ስለዚ እዚ ኣብ ቅድሜና ዘሎ ግዜ ብቁፅሪ ንውስኸሉ ግዜ ክኸውን እዩ ዘሎ። ናይ ብሓቂ ጥዑይ ዝኾነ ምምልላስ እንድሕር ዳ ኣምፂና ኣምላኽ ነፍሳት ክበና እዩ። ትፈልጡ ዲኹም ንምንታይ ነፍሳት ከም ዘይድሕኑ ኣብ ቤተክርስትያን፣ ኣብ ዝኾነ ቤተክርስትያን? ንኣምላኽ ዘኽብር ህይወት ተለዋ እታ ቤተክርስትያን ነፍሳት እየን ዝበዝሓ። ምልክቱ እሱ እዩ። ጥዕና ዘለዋ ቤተክርስትያን ነፍሳት ኣለዋ። ጥዕና ደይብላ ቤተክርስትያን ነፍሳት የብላ። ምኽንያቱ ነፍሳት ድህብ ኣምላኽ እዩ። ብኣ እንድሕር ኮሪዑ፣ ብኣ እንድሕር ከቢሩ፣ ብኣ እንድሕር ደስ ኢልዎ ምቑሽሻ እታ ቤተክርስትያን ብቁፅሪ ትዓቢ። ሓደሽቲ ነፍሳት እናተፀንበራ ይመፃ ናብቲ ኣምላኽ እዩ ነፍሲ ድህብ። ኣምላኽ እዩ ብናምበር ኢንክሪዝ ክትከውን ዝገብረካ። መዓሰይ ብኣኻ እንተኸቢሩ፣ ብህይወተይ እንተኸቢሩ፣ ብናብራይ እንተኸቢሩ፣ በካይዳይ እንተኸቢሩ፣ ብኣኻ እንተኸቢሩ፣ ብኣኽ እንተኸቢሩ ኣብዚ ቤት እዚ ነፍሳት ክበዝሓ እየን። እንድሕር ዳ ጠዋያት ኮይና ኣካይዳና ጥውይውይ መሊእዎ ኸ ጥር ትብል ነፍሲ ገዛ ኣይትመፅን። I'm telling you፣ ቃል ኣምላኽ እየ ዝነግረኩም ዘለኹ። ናተይ ናትኩምን ሓቀኛ ህይወት ነፍሳት የምፅእ። ናተይ ናትኩምን ንኣምላኽ ዘይፈርህ ህይወት ነፍሳት እዩ ዝኽልክል። ምኽንያቱ ኣምላኽ እዩ ናብታ ማሕበር ነፍሳት እንታይ ትገብር? ዝውስኽ። ስለዚ ናይ ብሓቂ ምንባርና ንዓና ኮይኑ ካልኦት ክትንክፍ እዩ ድኸውን። ብሩኻት ኣሕዋተይ፣ በዚ ክንሓስብ ፅቡቕ እዩ። ስለዚ በቃ ብሓገዝ መንፈስ ቅዱስ እናተሓገዘት ብቁፅሪ ድማ እንታይ እናኾነት ከይዳ? እንዳዓበየት እናወሰኸት ከይዳ። ኣሕዋተይ፣ ነፍሲ ብናምበር ብቁፅሪ ምዕባይ ስራሕ ኣምላኽ ስለ ዝኾነ ቀሊል እዩ። ሓንቲ ሌና ግን እዚኣ ሓገግ ምባል ወንጌል 10 ግዜ ሲምፕል። ንሰብሲ ዝረትዖ እኮ መንፈስ ቅዱስ እዩ ኣሕዋተይ። ንሕና እኮ ንሰብ ኣይንረትዖን ኢና። ንሰብ ዝረትዖ መንፈስ ቅዱስ እዩ። ካብ መጀመርታ ምድሓን ክሳዕ መወዳእታ ናይ ምድሓኑ ኩሉ ነገር ኣሬንጅ ዝገብር መንፈስ ቅዱስ እዩ። ክድሕን እቲ ሰብ ዘዳልወሉ ቃል ኣምላኽ ዝነግሮ መንፈስ ቅዱስ፣ ነቲ ዝተሰምዖ ቃል ኣብ ልቡ ምርታዕ ድገብር መንፈስ ቅዱስ፣ ነቲ ሰብ ምስ ደሓነ ከም ዝደሓነ ኣብ ውሽጡ ዝምስክረሉ መንፈስ ቅዱስ፣ ኩሉ እቲ ዝገብሮ ናይ ምድሓን ነገር መንፈስ ቅዱስ እዩ። ሓንቲ ግን ኣነ በቃ ንጎይታ ኣቬላብል ክኾን ጎይታ ግን ይደልየኒ። ከምዚኣ ተኾይና ነፍሳት ኣለዋ። ሎሚ ትጽሊ ግን በቃ የለን እቲ ህይወት ጥር ትብልካ ኣይትረክብን ኢኻ ማለት እዩ። ህይወትና ንኣምላኽ ደኽብር ተደኣ ኮይኑ ግና ነፍሳሲ ባዕለን ክመጻና እየን እብለኩም ኣለኹ ኣነ። ብሒደት ምስክርነትሲ እዚ ገዛ ክመልእ እዩ። የሱስ ጎይታ እዩ። ኣሜን ዶ? ስለዚ ንኣምላኽ የመስግኖ ስለተን ነነጢረን ዝመጻና ጎይታ ተቐበላ ነፍሳት። እዚ ምሕረት ኣምላኽ ስለ ዝኾነ ንኣምላኽ የኽብሮ። እግዚኣብሔር ይመስገን። ሻድሻይን ናይ መወዳእታን ኢለኩም እየ። ግዜ ብዙሕ ኣይሕዘኩምን ኢለኩም እየ። ምኽንያቱ እዛ ሃሩር እሪኣ ስለ ዘለኹ ማለት እዩ። ናይ ምሕረትን ናይ ምትሕቑቓፍን ናይ ምቅብባል ግዜ ድማ እዩ እዚ ኣብ ቅድሜና ዘሎ ግዜ ክኾነልና ዘሎ። ናይ ዕረፍቲ ግዜ ማለት ንሓደ ወደ መዝሙር ወይ ነታ ማሕበር ናይ ምንታይ ግዜ ይመስልኩም? ናይ ምሕረትን ናይ ምቅብባልን ናይ ምትሕቑቓፍን። እስኪ ከምዚ በሉ፣ ናይ ምሕረትን እስኪ በሉ፣ ናይ ምቅብባልን ናይ ምትሕቑቓፍን ግዜ ክኾነልና ዘሎ። በቃ እዚ ሕጂ ምእካብና ክንእከብ ከለናሲ እዚ ክኸውን ዘሎ ኣባና። እግዚኣብሔር ይባረኽ። ክስቶ ይመፀን ክስቶ ይመፀትን፣ ክስቶ ከምዚ ገልጊሉ ከምዚ ግን ኣይገልገለን ኢልና ክትወቃቀስ ክትፈራረድ ደይኮነሲ everyone is welcome here። ክብርና ኣምላኽ ይኹን። እቲ ብዙሕ ዘገልገለ፣ እቲ ሒደት ዘገልገለ፣ whatever፣ ዋላ እውን ኮቪድ ካብ ጅምር ዝጠፍአ ሰብ እውን እንተኮይኑ፣ ናብዚ ቤት እውን ዘይመፅእ ዓይነት ሰብ እንተኮይኑ፣ he is always welcome። ናይ ምትሕቋፍ ግዜ። ኣሜን ዶ ክሰምዕ? ኣብ ቀዳማይ ሳሙኤል ምዕራፍ 30፣ 21 ዳዊት ኣመለቃውያን መጺኦም ንኩሎም ቤተሰቡ ባሪኾምሉ ምስ ከዱ፣ 600 ሰባት ሒዙ ኣምላኽ መሪሕዎ ከምልስ ክኸይድ ከሎ ነቲ ምርኮ፣ ሩባ ቦሰር 200 ሰባት ምስጋር ስኢኖም ኣብኡ ምስ ተረፉ፣ 400 ሰባት ጥራይ ከይዶም ነቲ ምርኮ ምስ መለስዎ፣ እቶም 400 ሰባት ከምዚ ኢሎም፣ እቶም ናባና ዘይመጹ ወይ ድማ ናብቲ ምርኮ ምሳና ዘይተዋግኡ ሰባት፣ ኣንስቶምን ደቆምን ጥራይ ሒዞም ገገዝኦም ይኺዱ፣ እቲ ምርኮ ደምጸናዮ ኩሉ ግን ኣብዞም 400 ጥራይ እዩ እንታይ ዝኾን ኢሎም፣ ተመቒሉ ዝውዳእ ኢሎም ናቶም ፕሪንስፕል ኣምጺኦም ማለት እዩ። ናቶም መምርሒ ገይሮም ማለት እዩ። ዳዊት ሰሚዖም፣ ኣቶም ኣሕዋተይ ኢሎም፣ ኣምላኽሲ ነቲ መጺእና ዝነበረ ክፉእ ነገር ንዑ ገኒሕልና፣ እንሆ እዚ ኩሉ ምርኮ ድማ ሂብናሲ፣ ከምዚ ትግበሩ፣ በዚ ነገር እዚ ደኣ መን ክሰምዓኩም? ከም ዕድል ናይቲ ዝወፈረ ኣብቶም ኣብ ኣቑሑ ዝጸንሑ፣ ክሕልዉ ዝጸንሑ ማዕረ እዩ ዝምቀል። በዚ ነገር እዚ ማንም ሰብ ዝሰምዓኩም ነገር የልቦን ኢሉ ኣብ እስራኤል ከም ሕጊ ገይሩ ኣቆሞ ይብለና። ዝመጸ ንጉስ ንዑ ዝኽተል ገይሩ ከም ሕጊ ከም ስርዓትን ገይሩ ኣቆመጦ ይብለና። ክብሪ ንኣምላኽ። እቲ ዝወፈረን እቲ ኣብ ቤት ዝጸንሐን ማዕረ እዩ። ኣሜን ዶ? እቲ ዘገልገለን እቲ ወይ ዘየገልገለ ዝመስል፣ እቲ ዝመጸን እቲ ዘይመጸን ብዘየገድስ፣ the house of the Lord is ንኹላትና ቤት ኣምላኽ እዩ። ኣሜን ዶ ክሰምዕ? ስለዚ ክስቶ ቤት ኣምላኽ መጺኡ ይፈልጥን እዩ ክትብል ዘይኮነሲ፣ when you see them, hug them and welcome them። ኣሜን ዶ ክሰምዕ? እዚ ኣብ ቅድሜና ዘሎ ግዜ ናይ ምሕረት፣ ናይ ምትሕቑቓፍ፣ ናይ ምክብባር፣ ናይ ምቅብባል ግዜ እዩ ክኾነልና ዘለዎ። ኣነ ነግረኩም ኣለኹ፣ እዚ ኢና ክንገብር ዘለና፣ ተዘይኮነ ጸላኢ ከይብለጸና። ስለዚ ኣምላኽ ዕረፍቲ ክበካ ከሎ ክትዛነ፣ ክትድቅስ፣ ብኡ ጌርካ ሕቖኻ ሂብካ ግብ ክትብል ዘይኮነሲ፣ መሊስካ ነቲ ክትገብሮ ዝጸናሕካ ብኣዝዩ ዝዓዘዘ ነገር ክትገብሮ ምእንታን እዩ ዝጽበየካ ኣምላኽ። እዚ ብሩኻት ኣሕዋተይ፣ ወደ መዝሙር ኣብ ግዜ ደሓን፣ ኣብ ግዜ ሰላም፣ ኣብ ግዜ ዕረፍቲ ክገብሮ ዘለዎ እንታይ እዩ ዝገብር? ናብ ምድላይ እግዚኣብሔር እዩ ዝዋፈር። እቲ ናይ መሰውኢ ህይወቱ የብዝሖ። ናይ ጸሎት ህይወቱ እንደገና የኻዕብቶ። እግዚኣብሔር ይመስገን። ካልኣይ፣ ይትንስእ፣ ንዕዮ ኣምላኽ ድማ እዕጠቕ። ናይ ዕዮ፣ ናይ ትንሳኤ ግዜ እዩ ዝኾነሉ። ሳልሳይ፣ ናይ ምብርታዕ ግዜ እዩ፣ ናይ ምህናጽ ግዜ እዩ። ራብዓይ፣ ብፍርሃት ኣምላኽ ናይ ምምልላስ ግዜ ድማ እዩ። ሓምሻይ፣ ናይ ወንጌል ግዜ፣ ናይ ምድሓን ነፍሳት ግዜ ድማ እዩ። ሻድሻይ፣ ናይ ምሕረትን ምቅባልን ግዜ፣ ናይ ምትሕቑቓፍ ግዜ ድማ እዩ። እዚ ተደኣ ጌርና፣ ኣሕዋቴ፣ ትፈልጡ ዲኹም? ብዙሕ ዕዮ ኣምላኽን ካልእ ንኣምላኽ ባህ ዘብል ነገራት ኣብ ማእከልና ክገሃድ እዩ። እግዚኣብሔር ይመስገን። የሱስ ጎይታ እዩ። ኣሜን ዶ? ስለዚ እግዚኣብሔር ይመስገን፣ ነዚ ንሕሰብ፣ ብኡ ንጸሊ፣ ከምኡ ድማ ንግበር። ኣምላኽ ድማ ኣብ ህይወትና ክገብር ከሎ ክንሪኦ ኢና። ጎይታ ይባርኩም። ንጸሊ። እዚ ኩሉ ዘቐረብካለይ መኣዲ ንዑ ብትኽክል ዝጥቀመሉ ሰብ ክኸውን እደሊ ኣለኹ በልዎ። ንዓኻ ዝደልየሉ ግዜ ይኹነለይ። መንፈስካ ኣብዝሓለይ ጎይታ። ናይ ጸሎት፣ ናይ ምምላድ መንፈስ፣ ገጽካ ከም ንሕቡእ መዝገብ ክደልዮ ዝገብረኒ ናይ ጸሎት ኣፐታይት ሃበኒ በልዎ ንጎይታ። ኣቕርበኒ ናባኻ። ማንም ሰብ ኣምላኽ ተዘየቕሪቦ ዝቐርብ የለን። ሰሓበኒ ናባኻ በልዎ። ሃሌሉያ። ኣነ እየ ዘቕርቦ ኢልና ኣሎ ጎይታ። ናባይ ክቐርብ ኢሉ ንልቡ ትሕጃ ዝህበኒ መን እዩ? ኣነ እግዚኣብሔር ባዕለይ ዳ እየ ዘቕርቦ ኢሉ። ኣምላኽ እዩ ዘቕርበኒ። ኣምላኽ እዩ ዘቕርበካ። ኣቕርበኒ ናባኻ፣ ክደልየካ ጎይታ። ምድላይ ንዓኻ ክኾነለይ ጎይታ። ጎይታ፣ ርድኣኒ በልዎ ንጎይታ። ሓግዘኒ። ናይ ምብርታዕ ግዜ ይኹን ጎይታ። ናይ ምርኮ ግዜ ይኹነለይ። ናይ ትንሳኤ ግዜ ይኹነለይ እቲ ግዜ እዚ። ኣብ ቅድሜኻ እግዚኣብሔር ሓሳብካ ንምትግባር፣ ፍቓድካ ንምፍጻም ይኹነለይ እዚ ግዜ እዚ። ብግሊ ምስ ኩሎም ኣሕዋተይ ኮይነ ጎይታ፣ እዚ ክኾነለይ ኢልኩም ጸልዩ ኣሕዋተይ። ካብ ንኣምላኽ ዘየኽብር ዓይነት ምምልላስ ኣምላኽ በጃኻ ገላግለኒ ብሎ። ወስኑ ኣሕዋተይ። ብኦንላይን ትከታተሉና ሰባት፣ ካብ ርሑቕን ካብ ቀረባን ዘለኹም ሰባት፣ ጸልዩ ኣብ ቅድሚ እግዚኣብሔር ኣምላኽ። ኣምላኽ ኣብ ዘመንኩም ንሱ ዝኸብረሉ ህይወት ከብዝሓልኩም ጸልዩ። ከም ግዜኡ፣ ከም ዘበኑ፣ ከም ሰቡ ደይኮነስ፣ ከም ቃሉ ንጎይታ ተኽብሩ ሰባት ክትኮኑ ምእንቲ ጸልዩ ኣሕዋተይ። ዝለመድኩሞ፣ ናትኩም ዝገበርኩሞ፣ ንኣምላኽ ግን ዘይውክሎ ዓይነት ምምልላስ፣ ጎይታ ካብዚ ነገር እዚ ገላግለኒ በልዎ፣ ኣናግፈኒ በልዎ፣ ለውጠኒ በልዎ። ድኻመይ ኣይሓብኣልካን እየ ጎይታ፣ በደለይ ኣይስውረልካን እየ ጎይታ። ቅድሜኻ ዝሓብኦ ነገር የብለይን ጎይታ። ስለዚ እኔኹ ቅድሜኻ ጎይታ፣ ብሓይሊ መንፈስ ቅዱስ ሓድሽ ንፋስ ኣንፍሰለይ በልዎ። ህይወተይ ለውጦ እግዚኣብሔር ኣምላኸይ፣ ንዓኻ ከኽብረሉ ዝኽእል ሓይሊ ኣብ ውሽጠይ ኣብዝሓለይ በልዎ። ሃሌሉያ። ሃሌሉያ፣ ሃሌሉያ። ንስኻ ተስፋ የብልካን ክብለኒ ከጨንቕ ነፍሰይ፣ ኣበይ ኣሎ እቲ ኣምላኽካ እናበለ ከባጭወለይ ጸላኢ። ኣነ ግና ሓልዮተይ ኩሉ ኣብ የሱስ የቕርብ ኣለኹ። ኣይጥንጥነኒ ኣምላኽ ኣይኮነሉ ክርስዕ ንዓይ። ኣነ ግና ሓልዮተይ ኩሉ ኣብ የሱሰይ ኣውድቕ ኣለኹ። ኣይጥንጥነኒ ኣምላኸ ኣይኮነሉ ክርስዕ ንዓይ። ንስኻ ተስፋ የብልካን ክብለኒ ከጨንቕ ነፍሰይ፣ ኣበይ ኣሎ እቲ ኣምላኽካ እናበለ ከባጭወለይ ጸላኢ። ኣነ ግና ሓልዮተይ ኩሉ ኣብ የሱስ ኣውድቕ ኣለኹ። ኣይጥንጥነኒ ኣምላኽ ኣይኮነሉ ርስዕ ንዓ። ይሓለለዩ ይሓለለ ይድንግጸለይ ይድንግጸለይ ይሓለለዩ ይሓለለ ይድንግጸለይ ይድንግጸለይ። ኣብ ዝሃለኻ ሃሊኻ ኩነታት፣ ኣብ ዝሃለኻ ሃሊኻ ኩነታት ናይ እግዚኣብሔር ድንጋጸ ንዓኻ ዓብዪ እዩ፣ ዓብዪ ንዓኻ ሓፍተይ። ሃሌሉያ። ድኻምኪ ይርዳእልኪ። ክትገብርዮ ትደልዮ ነገር ዘይትገብርዮ፣ ግን እንዳደለኽዮ ዘይትገብርዮ ይርድኦ እግዚኣብሔር። ንሓገዝኪ ኣብ ጥቓኺ እግዚኣብሔር፣ ንሓገዝካ ምሳኻ እግዚኣብሔር፣ ንሓለዋኻ ምሳኻ እግዚኣብሔር፣ ንምብርታዕኻ ምሳኻ እግዚኣብሔር። ሰበብ ዘይብሉ ጎይታ ቆመልካ፣ ህያው እዩ ጎይታ። ሃሌሉያ። He is always with you። ብኺዳን ምሳኻ እዩ። ብስምዒት ደይኮነ፣ ክብ ዝብልን ለጠቕ ብዝብልን ስምዒታት ደይኮነ፣ ብኺዳን ከም ቃሉ ምሳኻ እግዚኣብሔር። ሃሌሉያ። ኣነ ግና ሓልዮተይ ኩሉ ኣብ የሱስ የውድቕ ኣለኹ። ዲያና ፍሬዲስ ኦፍ ሌድያ ካሮቬኔዲካ ስትሮቬኔዲካንዶ ሺላማንዶ ረቤዲነሜ። ናይ እግዚኣብሔር መንፈስ ንሓገዝ ሰባት ኣብዚ ገዛ ዘሎ። ሃሌሉያ። ንሰባት መንጢቑ ከውፅኦም ክሕግዞም እግዚኣብሔር ባረኽ። I feel Holy Ghost in this place right now in the name of Jesus። መንፈስ ቅዱስ ኣብዚ ቤት እዚ ኣሎ። ሃሌሉያ። ሓገዝካ እዩ መንፈስ ቅዱስ፣ ዋልታኻ እዩ መንፈስ ቅዱስ። ሃሌሉያ። ንድሌትካ ብጽቡቕ ነገር ዘጽግብ፣ ንድሌትኪ ብጽቡቕ ነገር ዘጽግብ። ሃሌሉያ። ጥንጥነንን ኣምላኸይ ኣይኮነሉን ክርስዕ ንዓይ። ይርስዕ ንዓይ፣ ኣነ ግና ሓልዮተይ ኩሉ ኣብ የሱሰይ ኣውድቕ ኣለኹ። ኣይጥንጥነንን ኣምላኸይ ኣይኮነሉን ርስዕ ንዓይ። ድገሞ። ንስኻ ተስፋ የብልካን እብለኒ ከጨንቕ ነፍሰይ ጸላኢ። ኣበይ ኣሎ እቲ ኣምላኽካ እናበለ እባጭወለይ ጸላኢ። ኣነ ግና ሓልዮተይ ኩሉ ቦርድያና ሰማና ኣብ የሱሰይ ኣውድቕ ኣለኹ። ኣይጥንጥነኒ ኣምላኸይ ኣይኮነሉን ርስዕ ንዓይ። ይሓለለዩ ይሓለለይ ይድንግጸለይ ይድንግጸለይ ይሓለልክዩ ይሓለልኪ ይድንግጸልኪ ይድንግጽወን ይሓለልካዩ ይሓለልካ ይድንግጸልካ ይድንግጽወ ይሓለልዩ ይሓለለይ ይድንግጸለይ ይድንግጸለይ። ሌብራዲያ ዛጋንታ ያና ጋዛማ ሺማንታራቦ ዲና ማሳንዶሬ። I feel Holy Ghost is here to help someone. ናይ እግዚኣብሔር መንፈስ ንሓገዝ ኣብዚ ኣሎ። በመጠበቂያዬ ላይ ሆኜ አየዋለሁ ዓይኔን አሻግሬ፣ አልሄድም አማራጭ ፍለጋ፣ መልስ አለ አምላኬ እጅ ጋ። በመጠበቂያዬ ላይ ሆኜ አየዋለሁ ዓይኔን አሻግሬ፣ አልሄድም አማራጭ ፍለጋ፣ መልስ አለው አምላኬ እጅ ጋ። ናብ ጎይታ ጠምቲ፣ ናብ ጎይታ ጠምት። ንሓገዝካ ምሳኻ ኣሎ ጎይታ። ነገርካ ክቕይሮ ሓድሽ ንፋስ ክንፍሰልካ ጎይታ። He is here. ሃሌሉያ፣ ሃሌሉያ፣ ሃሌሉያ። This is what I feel. ልበይ ዝመልአ ነገር እዚ እዩ። ንሓገዝኪ መንፈስ ቅዱስ ምሳኺ ኣሎ። ንሓገዝካ መንፈስ እግዚኣብሔር ኣብዚ ኣሎ። ኩላትና ካብ ዘለናዮ ንተስእማ ናይ መወዳእታ ጸሎት ምስ ፓስተር ሙሴ ጌርና ክንውድእ ኢና። ሃሌሉያ። ኦ፣ ሃሌሉያ። ሃሌሉያ። ዲያና ዲያና ማሳማማማ መጠበቂያዬ ላይ ቆሜ አየዋለሁ ዓይኔን አሻግሬ፣ አልሄድም አማራጭ ፍለጋ። ዲዮኖ ሲግራዲያ ኢየሱሴ ጋራ። እግዚኣብሔር ይባረኽ። ንመወዳእታ የእዳውና ንዘርግሕ እሞ ነዚ ጎይታ እዚ ንባርኮ ነመስግኖ። እግዚኣብሔር ይባረኽ። ሃሌሉያ። ተመስገን እግዚኣብሔር። ሃሌሉያ። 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 እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ሎሚ እውን ምሕረትካ ጸጋኻ በዚሁልና ኣብ ቤትካ ተኣኪብና ንኣኻ ክነመስግን እግዚኣብሔር ኣቦ ንስምካ ክነኽብር እዚ ካባኻ ስለ ዝኾነልና ጎይታ ነመስግነካ ኣሎና። ኣብ ትሕቲ እግርኻ ኮይንና ጎይታዬ ቃልካ ክንሰምዕ ስለ ዝረዳእኻና ተመስገን። ጎይታ ክሳብ እዛ መዓልቲ እዚኣ ዝደገፍካና ዝረዳእኻና ንስኻ ኢኻ። ነዚ ድማ እግዚኣብሔር ኣምላኽ ኣብ ቅድሜና ኣምጺእኻዮ ዘለኻ እግዚኣብሔር እዋን ዘመን በኢየሱስ ክርስቶስ ስም ክትድግፈና ክትረድኣና ከም ብውልቂ፣ ከም ቤተሰብ፣ ከም ማህበር እግዚኣብሔር ኣምላኽ ንስኻ ምሳና ክትከውን፣ ቀቅድሜና ክትወፅእ እግዚኣብሔር ኣቦየ ብኹሉ ጸጋኻ ክትከበና ብመንፈስካ እግዚኣብሔር ኣምላኸይ ክትረድኣና ንልምነካ ኣሎና። ከምቲ ድግባኣና ኮይንና ክንመላለስ በኢየሱስ ክርስቶስ ስም እጂ እውን መንፈስካ ይደግፈና። ስለ ኩሉ ነመስግነካን ነኽብረካን ኣሎና። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋዕቲ ብልኹም ይዘክሮ፣ ንመስዋዕቲ ምህራርኩም እውን ይቀበሎ። ሰሙንኩም ዝተባረኸ ይኹን። ጎይታ ይባርኩም። ብሰላም ኪዱ።